አትለወጥ እንደ ሰው፣ ያንተስ ለዘላለም ፍቅር ነው። አሄ ሰይ። አንተ ጋራ ሆኖ ማነው የከሰረ? አንተን ተጠግቶ ኧረ ማን አፈረ? ለቀረቡት ሁሉ መልካም የሚያደርግ እስኪ እንደ ኢየሱሴ። ኧረ ማነው ደግ? ልክ እንደ ጌታዬ። ኧረ ማነው ደግ? ሕይወቱን የሰጠኝ። ኧረ ማነው ደግ? ወድሻለሁ ብሎ። ኧረ ማነው ደግ? ልጁ ያደረገኝ። ኧረ ማነው ደግ? አምጡ በገና ምክንያት አለኝ ለመደርደር፣ መዳኔ ብቻ በቂ ነው ለኔ ለመዘመር። አምጡ በገና ምክንያት አለኝ ለመደርደር፣ መዳኔ ብቻ በቂ ነው ለኔ ለመዘመር። ተነሺ ይለኛል ለጌታ ዘምሪ፣ ያደረገልሽን ማዳኑን አውሪ። ከበሮ ይመታ በገና ይደርደር፣ ምስጋናውን አምጡ ለስሙ ይዘመር። ተነሺ ይለኛል ለጌታ ዘምሪ፣ ያደረገልሽን ማዳኑን አውሪ። ከበሮ ይመታ በገና ይደርደር፣ እንደኔ ያሉ አመስግኑ፣ ከሞት የዳኑ። አመስግኑ፣ እንደኔ ያሉ አመስግኑ፣ ከሞት የዳኑ። አመስግኑ። አምጡ በገና ምክንያት አለኝ ለመደርደር፣ መዳኔ ብቻ በቂ ነው ለኔ ለመዘመር። አምጡ በገና ምክንያት አለኝ ለመዘመር፣ መዳኔ ብቻ በቂ ነው ለኔ ለመዘመር። ተነሺ ይለኛል ለጌታ ዘምሪ፣ ያደረገልሽን ማዳኑን አውሪ። ከበሮ ይመታ በገና ይደርደር፣ እንደኔ ያሉ አመስግኑ፣ ከሞት የዳኑ። አመስግኑ፣ እንደኔ ያሉ አመስግኑ፣ ከሞት የዳኑ። አመስግኑ። ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ናይ ልበይ ድሌት እዩ ናይ ነፍሰይ ጽሞታ። ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ናይ ነፍሰይ ድሌት እዩ ናይ ልበይ ጽሞታ። ተነጊሩ ኣይተወድአን ስምካ ግሩም እዩ እግዚኣብሔር፣ ተተሪኹስ ኣይተወድአን ስምካ ግሩም እዩ እግዚኣብሔር፣ ተዘሚሩ ኣይተወድአን ስምካ ግሩም እዩ እግዚኣብሔር፣ ተሰሚዑ ኣይተወድአን ስምካ ግሩም እዩ እግዚኣብሔር። ተመለኽ ተመለኽ ሎሚ፣ ተመለኽ ተመለኽ። ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም። ካብቲ ዝበልናካ ንላዕሊ ኢኻ፣ ካብ ዝሓሰብናዮ ንላዕሊ ኢኻ፣ ካብ ዝገመትናዮ ንላዕሊ ኢኻ፣ ካብቲ ዝበሉና ኣባትየ። እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ ልዕሊ ኩሉ፣ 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 ልዕሊ ኩሉ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ። ናይ ነፍሰይ ድሌት እዩ፣ ናይ ነፍሰይ ጽሞታ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ናትካ ኸረን። ናይ ነፍሰይ ድሌት እዩ፣ ናይ ልበይ ጽሞታ። ተነጊሩ ኣይተወድአን፣ ስምካ ግሩም እዩ እግዚኣብሔር። ተተሪኹስ ኣይተወድአን፣ ስምካ ግሩም እዩ እግዚኣብሔር። ተዘሚሩ ኣይተወድአን፣ ስምካ ግሩም እዩ እግዚኣብሔር። ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም። ተነሺ ይለኛል ለጌታ ዘምሪ፣ ያደረገልሽን ማዳኑን አውሪ። ከበሮ ይመታ፣ በገና ይደርደር፣ ምስጋናውን አምጡ፣ ለስሙ ይዘመር። አላረክም ብዬ አላማርርህ፣ ደሞ በሁኔታ ምስጋና ላቁም። ዘምርልሃለሁ ሁሌ ጠዋት ማታ፣ እቀኝልሃለሁ የህይወቴ ጌታ። አላረክም ብዬ አላማርርህ፣ ደሞ በሁኔታ ምስጋና ላቁም። ዘምርልሃለሁ ሁሌ ጠዋት ማታ፣ እቀኝልሃለሁ የህይወቴ ጌታ። ችግሩ መጣና ጠየቀኝ፣ አሁን ታመልኪያለሽ ወይ አለኝ። ሁኔታ መጣና ጠየቀኝ፣ አሁን ታመልኪያለሽ ወይ አለኝ። ችግሩ መጣኝ፣ አሁን ታመልኪያለሽ ወይ አለኝ። አዎ አመልካለሁ፣ ጨምሬ አመልካለሁ፣ ደግሜ አመልካለሁ፣ ደጋግሜ አመልካለሁ፣ ያለ መጠን ያለ ልክ፣ ያለ መጠን ያለ ልክ፣ ያለ መጠን ያለ ልክ። አዎ አመልካለሁ፣ ጨምሬ አመልካለሁ፣ ደግሜ አመልካለሁ፣ ደጋግሜ አመልካለሁ። ሁኔታ መጣና ጠየቀኝ፣ አሁን ታመልካለች ወይ አለኝ። ችግሩ መጣና ጠየቀኝ፣ አሁን ታመልካለች ወይ አለኝ። ሁኔታ መጣና ጠየቀኝ፣ አሁን ታመልካለች ወይ አለኝ። አዎ አመልካለሁ፣ አመልካለሁ፣ ደግሜ አመልካለሁ፣ ደጋግሜ አመልካለሁ፣ አዎ አመልካለሁ፣ አዎ አመልካለሁ። ችግሩ መጣና ጠየቀኝ፣ አሁን ታመልካለሽ ወይ አለኝ። ሁኔታ መጣና ጠየቀኝ፣ አሁን ታመልካለሽ ወይ አለኝ። ግኝታ መጣና ጠየቀኝ፣ አሁን ታመልካለሽ ወይ አለኝ። አዎ አመልካለሁ፣ ጨምሬ አመልካለሁ፣ አዎ አመልካለሁ፣ ጨምሬ አመልካለሁ፣ ያለ ልክ ያለ ገደብ፣ ያለ ልክ ያለ ገደብ፣ ያለ ልክ ያለ ገደብ። አዎ አመልካለሁ፣ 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 አመልካለሁ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓብር የሱስ ብቑዕ ኢኻ። ምስጋና ይግብኣካ። ምስጋና፣ ምስጋና ይግብኣካ። ምስጋና ይግብኣካ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ክቃነዩ፣ ንዓኻ ክቃነዩ። ሰለጠ ኣይሰለጠ ግን ንስኻ በዚ ኣይትግመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ምስጋና ይግብኣካ። ምስጋና ይግብኣካ። ምስጋና ይግብኣካ። ምስጋና ይግብኣካ። ሃሌሉያ፣ ሃሌሉያ፣ ሃሌሉያ። የሱስ። ሃሌሉያ። ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል፣ ንጉስ ሰማይ ምድሪ። ክብሪ እህበካ ጎይታይ ኣምላኸይ፣ ክብሪ እህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል፣ ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል፣ ንጉስ ሰማይ ምድሪ። ሃሌሉያ! ሽብሸባ እጅኻ ዘለዎ፣ ሃሌሉያ! ሃሌሉያ! ብኣቴ ከመስግነካ፣ ከፊትካለይ ደገ ጽድቅኻ። ብኣቴ ስምካ ከመስግን፣ ሓድሽ ምስጋና ባፈይ ተንብብ። ብኣቴ ከመስግነካ፣ ከፊትካለይ ደገ ጽድቅኻ። ብኣቴ ስምካ ከመስግን፣ ሓድሽ ምስጋና ባፈይ ተንብብ። ምስጋና፣ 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 ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ኦ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ብጸልማት ኮነ ብግዜ ብርሃን፣ ኣብቲ ዝሓልፎ ኩሉ ኩነታት፣ ኣፈይ መሊእካ ኢኻ ንዓኻ ክብሪ፣ ከመስግነካ ብለይቲ ቀትሪ። እቲ ዘይከኣል ኩሉ ተኻኢሉ፣ እቲ ዘይሕለፍ እውን ንዓኻስ ቀሊል እዩ። ኣብ ዝጸልመተ ብርሃነይ ኮይንካ፣ ደጌታት ኩሉ ኣርሒኻለይኻ። ምስጋና፣ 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 ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ኦ፣ ንዓኻ የሱስ። ሞጎስ ሞጎስ። ሞጎስ ንዓኻ። ስብሓት ስብሓት ስብሓት። ስብሓት ንዓኻ። ስግደት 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 ንዓኻ ይግባካ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ቀልድ አይደለም ጨዋታ ጨዋታ አተላመ ሲመጣ ሲመጣ፣ ልማድ አይደል ችሎታ ችሎታ ለምሰጠው ለጌታ ለጌታ። ነፍሴ ተጨምቃ አምልኮ ትልቅነት ጠንቅቃ ታመልክሃለች በጣም አብዝታ ታደንቅሃለች ጠንቅቃ። አመልክሃለሁ እኔ አመልክሃለሁ አመልክሃለሁ። በጣም በጣም። እኔ አመልክሃለሁ። በጣም በጣም። ቀልድ አይደለም ጨዋታ ለምሰጠው ለጌታ ለጌታ። ችሎታ አይደል ችሎታ ችሎታ ለምሰጠው ለጌታ። ለጌታ። ነፍሴ ተጨምቃ አፍልቃ ትልቅነት ጠንቅቃ ታመልክሃለች በጣም አብዝታ ታደንቅሃለች በጣም በጣም በጣም። እኔ አመልክሃለሁ። በጣም በጣም። እኔ አመልክሃለሁ። በጣም በጣም። እኔ አመልክሃለሁ። በጣም በጣም። በሰማይ በምድር በታች ካለ ሁሉ ማኅተሙ ሊፈቱ አንዳቸው አልቻሉ። የነገሥታት ንጉሥ የጌቶቹ ጌታ አንተ ግን ችለሃል ማኅተሙ እንድትፈታ። ኃይለኛ እንዳንተ የለም፣ ክበር ዘላለም። ማኅተሙ ኧረ ማን ፈታ? ኢየሱስ ጌታ። ኃይለኛ ኃይለኛ እንዳንተ የለም፣ ክበር ዘላለም። ማኅተሙ ኧረ ማን ፈታ? ኢየሱስ ጌታ። ኧረ ማን ፈታ? ኢየሱስ ጌታ። ኧረ ማን ፈታ? ኢየሱስ ጌታ። በሰማይ በምድር በታች ካለ ሁሉ። አንዳቸው አልቻሉ። የነገሥታት ንጉሥ የጌቶቹ ጌታ አንተ ግን ችለሃል ማኅተሙ እንድትፈታ። ኃይለኛ እንዳንተ የለም፣ ክበር ዘላለም። ማኅተሙ ኧረ ማን ፈታ? ኢየሱስ ጌታ። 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 ሃሌሉያ። የነገሥታት ንጉሥ የጌቶቹ ጌታ አንተ ግን ችለሃል ማኅተሙ እንድትፈታ። ኃይለኛ እንዳንተ የለም፣ ክበር ዘላለም። ማኅተሙ ኧረ ማን ፈታ? ኢየሱስ ጌታ። ነቲ ማሕተም ክፈትሖ ዝኽእል ኢየሱስ ጥራይ። ሃሌሉያ። ኣሜን። ኢየሱስ ፈቲሕዎ እዩ። ሃሌሉያ። ሃሌሉያ። ተባረኹ። ተባረኹ። መንፈስካ ንዓኻ ደሌ ደሌ መጼ ደሌ መጼ ደሌ መጼ ደሌ መጼ መንፈስካ ደሌ ንዓኻ ደሌ መጼ ደሌ መጼ ደሌ መጼ ደሌ መጼ ደሌ ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝገዝኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተሎኻ። መድሃኒት እዩ ነዛ ነብሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደቤ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደቤ። ናይ ሓጎስ ጽጋብ እዩ ዘሎ ቅድሜኻ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ እናሰገድኩ ንዓኻ እናምለኩኻ። ህይወት ጥዑም እዩ ናብራ ምሳኻ። ራባባባባባ ሳካታላ ባሃቱ ጂዘስ። ጎይታ ይባረኽ። እስኪ ብጸናሕና ኣምልኾ ደስ ዝበሎ ተልየ። ሃሌሉያ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሃሌሉያ። ሎማዓንቲ ሓድሽ ነገር ኣሎ በልዎ። ካብ ጎይታ ዝኾነ በልዎ። ካብ እግዚኣብሔር ዝኾነ፣ ካብ ኣምላኽ ዝኾነ በልዎ። ሓድሽ ክትበልዎ። እስኪ ዝተዳለወ ተልዩ ዕልልታ ንእግዚኣብሔር ይኹን። ሃሌሉያ። ራካቶሳ፣ ደጊምኩም ዕልልታ ጣቕዒት። ሃሌሉያ። ራካቶሳ ካታላ ባኣቶ ቺላ ባሃታ ሳካታላ ባንዳ። የማና ኢድኩም ሓፍ ኣብሉ። ሃሌሉያ። ሎማዓንቲ ካብ ዝፋን ኣምላኽ በሉ እስኪ። ሃሌሉያ። ካብ እግዚኣብሔር በሉ። ካብቲ ናይ ሰማይ ኣቦይ በሉ። ሓድሽ ነገር በሉ። ክብሪ ክቕበል እየ በሉ። ሎማዓንቲ ሓድሽ ኣሎ በሉ። ናይ ክብሪ ግዜ እዩ በሉ። ናይ ዓወት ግዜ እዩ በሉ። ናይ ሓይሊ ግዜ እዩ በሉ። ኣብቲ ናይ እግዚኣብሔር ዝፋን እየ ዘለኹ በሉ። ኣብ ኣምላኽ እየ ተሰዊረ ዘለኹ በሉ። ኣብ ክርስቶስ እየ ተሰዊረ ዘለኹ። ኣብ ጎይታ እየ ተሰዊረ ዘለኹ በሉ። ኣብ ኣምላኽ እየ ተሰዊረ ዘለኹ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካቶ ሳካታላ ባንዳ ሲካታላ ባንዳ። የዒንትና ጨፊና ንሓደ ደቂቕ ብልሳናት ክንጽሊ ኢና። ሃሌሉያ። ንጎይታ ክብሪ ክንብሎ ኢና። ሃሌሉያ። ኦራ ፓንታ ሲካታላ ባሃታ ዚላ ባንዳ። ራባንዳ ሲካታላ ባሃታ ዚካታላ ባንዳ። ራዱና ማሃታ ሲካታላ ባንዳ። ሎማዓንቲ ብዙሕ ክኽፈት እዩ። ሃሌሉያ። ሎሚ ከም ዝመጻኻዮ ኣይክትምለስን ኢኻ። እግዚኣብሔር ሎማዓንቲ ጣልቃ ክገብር እዩ። ኣብ ህይወትካ ጣልቃ ክገብር እዩ። ኣብ ዓሌትካ ጣልቃ ክገብር እዩ። ኣብ ቤትካ ጣልቃ ክገብር እዩ። ኣብ ስራሕካ ጣልቃ ክገብር እዩ። ካብዚ ሰዓት ዝቕየር ነገር ኣሎ። ሓድሽ ነገር ኣሎ። ሓድሽ ነገር ኣሎ። ዝቕየር ኣሎ። ዝልወጥ ኣሎ። ዝኣምን ኣሜን ይበ። ዝኣምን ኣሜን ይበ። ሎሚ ናይ ለውጢ መዓልቲ ዝበለ ኣሜን ይበ። ሎሚ ኣብ ቤትካ ለውጢ ክኸውን እዩ። ሓድሽ ነገር ክትከል እዩ። ናይ ጸላኢ ድማ ክብቆስ እዩ። ሓድሽ ነገር ክትከል እዩ። ናይ ጸላእቲ ክብቆስ እዩ። ናይ ተጻረርቲ ክብቆስ እዩ። ዝኣምን ኣሜን ይበ። ብኻልእ ከም ዘይዓግብ ብዘይ መንፈስ። ራካታ ሳካታላ ባሃታ ሳካታላ ባንዳ። ኢላ ባንታ ሳካታላ ባሃታ ዚላ ባንዳ። ትፈልጦ ዲኻ ንልበይ፣ ትርድኣለይ ሓሳበይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ሊካቶ ሳካታላ ባጋታ ሳካታላ ባጋ። ትርድኣለይ ሓሳበይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩሉ ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትርድኣለይ ሓሳበይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። እስኪ ናይ መወዳእታ የማንኩም ኣፍ ኣብሎ ቅድሚ ቃል ምእታውና። ሃሌሉያ። የማን ኢድኩም ሓፍ ኣብሎ። ሃሌሉያ። ሎማዓንቲ በሎ እስኪ፣ ሎማዓንቲ በሎ እስኪ፣ ካብ እግዚኣብሔር በሎ ክቕበል እየ መፅየ በሎ፣ ካብ ጎይታ በሎ ክቕበል እየ መፅዮ። ሓድሽ ነገር በሎ፣ ኣብ ቤተይ በሎ፣ ኣብ ህይወተይ በሎ፣ ኣብ ስርሐይ በሎ፣ ኣብ ዓሌተይ በሎ፣ ሓድሽ ነገር በሎ፣ ክትንከፍ እዩ በሎ፣ ክልወጥ እዩ በሎ፣ ክድይብ እዩ በሎ፣ ካብ ታሕቲ በሎ ናብ ላዕሊ በሎ፣ ካብ ጸጋ በሎ ናብ ጸጋ በሎ፣ ካብ ክብሪ በሎ ናብ ክብሪ በሎ፣ ዝልወጠሉ ሰዓት እዩ በሎ። ኣብ ሓደ ቦታ በሎ ደው ኣይብልን እየ በሎ። ደረጃ ክውስኽ እየ፣ ጸጋ ክውስኽ እየ፣ ሓይሊ ክውስኽ እየ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ክብሪ ሃቡ። ጣቕዒት ዕልልታ፣ ጣቕዒት፣ ጣቕዒት። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። እግዚኣብሔር ሰናይ እዩ። ሎሚ ናይ ኣዋጅ መዓልቲ እዩ። ኣዋጅ ክንብል ከለና ግን መጽሓፍ ቅዱሳዊ ማለት እዩ። መጽሓፍ ቅዱሳዊ ኣዋጅ እንታይ እዩ? መለኮታዊ ኣዋጅ እንታይ እዩ ዝብል ብዙሕ ግዜ ኣብ ወርሒ ናይ ሓደ ወርሒ መኽፈቲ ክንገብር ከለና ስለቲ ሒዝናዮ ዘለና መዓልታት ሓንቲ ሰንበት ከም ፍልይቲ መለኮታዊ ሰማያዊ ኣዋጅ ንገብር ኢና ማለት እዩ። እግዚኣብሔር ይባረኽ። እቲ ኣዋጅ እንታይ እዩ ዝብል ሎማዓንቲ ብዙሕ ግዜ ኣዋጃት፣ ዝተፈላለየ ኣዋጃት ኣሎ። እቲ ናይ ኣምላኽ ኣዋጅ ክንብል ከለና ግን ዳሕራይ ክንእውጅ ከለና ብትኽክል ተሰማሚዕና ምእንቲ ክንእውጅ ሎማዓንቲ መረዳእታ ናይ ኣዋጅ ክንህብ ኢና። እንታይ ኣዋጅ? ትንቢታዊ ኣዋጅ ንብል፣ ሃዋርያዊ ኣዋጅ ንብል፣ ብዙሕ ነገር ኣዋጅ ኣሎ። ግን ሎማዓንቲ ንሪኦ ኣዋጅን ትንቢታዊ ኣዋጅን እንታይ እዩ ዝብል ክንወስዶ ኢና። እግዚኣብሔር ይባረኽ። ኣዋጅ ዘረባ ኣይኮነን በልዎ ነቲ ከም ዘሎ። ኣዋጅ እንታይ ኣይኮነን? ዘረባ ኣይኮነን። ስለዚ ቤት ኣምላኽ፣ ህዝቢ ኣምላኽ ኣዋጅ ብትክክል እንድሕር ተረዲእዎ፣ ሎማዓንቲ ዝትከል ክትከል እዩ፣ ዝብቆስ ከዓ ክብቆስ እዩ። ምኽንያቱ እቲ ኣዋጅ ንብሎ ዘለና ኣዝዩ ንጉሳዊ ቃል ስለ ዝኾነ፣ መንግስታዊ ቃል ስለ ዝኾነ፣ እቲ ናይ ኣዋጅ ምርዳእ ብትኽክል ክኣትወና ኣለዎ ማለት እዩ። ሰብ ኣይኮነን ዝዛረብ፣ ናይ እግዚኣብሔር ስልጣን፣ ናይ እግዚኣብሔር መንግስቲ፣ ናይ እግዚኣብሔር ንጉሳዊ ኣተሓሕዛ እዩ ማለት እዩ። ስለዚ ኣብ እንግሊሽ ዲክሪ ይብሎ፣ ዲክሪ ይብሎ፣ DECREE። እዚ ማለት ኖርማል ቃል ኣይኮነን። ኣዋጅ መንግስቲ ስልጣን ዘለዎ ጥራይ ዝጥቀመሉ ማለት እዩ። ኣዋጅ በልዎ ነቲ ከም ዘሎ መንግስቲ ዝጥቀመሉ፣ ንጉሳዊ ስልጣን ዘለዎ እዩ ዝጥቀመሉ በሎ። ተራ ሰብ ኣይጥቀመሉን እዩ በሎ። ንጉሳዊ ስልጣን ዘለዎ፣ መንግስቲ ዘለዎ ንሱ እዩ ዝጥቀመሉ በሎ። ስለዚ ኣዋጅ ክንብል ከለና ከም ኣመንቲ፣ ከም ደቂ ኣምላኽ ኮምፕሊትሊ ውሽጢ ክንኣቱ ኣለና። ኣዋጅ ማለት ንሕና እንታይ ኢና ማለት እዩ? መንግስቲ ኢና፣ ሰብ ስልጣን ኢና ማለት እዩ። ከም በሎ እንታይ ዘሎ መንግስቲ ኢኻ በልዎ፣ በዓል ስልጣን ኢኻ በልዎ፣ ኣብ ሰማያት ተቐሚጥካ ኢኻ በልዎ፣ እግዚኣብሔር መንግስቲ ኢኻ ዘለኻ በልዎ፣ ካብኡ ኢኻ ክትእውጅ በልዎ። ስለዚ ኣዋጅ ማለት ኣብ ሰማያዊን ወላ ምድራውን ልዑል ስልጣን ዝሓዘ ቦታ ማለት እዩ። ምኽንያቱ ኣዋጅ ድሕር ልዑል ቦታ፣ ልዑል ስልጣን ዘይብሉ ክእውጅ ኣይክእልን እዩ። ምኽንያቱ ሰማዒ የብሉን። ዘረባኻ ሰማዒ የብሉን። እንድሕር እንታይ ኮይኑ? ስልጣን እንተዘይብሉ። ነጣም ዘሎ ዘረባኻ ስልጣን እንተዘይብሉ ሰማዒ የብሉን በልዎ። ሕጂ ግን ዕድለኛ ኢኻ በልዎ። ብጸጋ በልዎ። ብናይ እግዚኣብሔር ምሕረት በልዎ። ምስ ክርስቶስ በልዎ። ኣብ ሰማያት በልዎ። ኣብ ናይ ንግስነት ቦታ ተቐሚጥካ ኢኻ በልዎ። ተቐሚጥካ ኢኻ በልዎ። ስለዚ ካብዚ ቦታ ክትወጽእ ኣለኩም ማለት እዩ። ዝኾነ ቃል ክወጽእ ከሎ ካብ ሒዝካዮ ዘለኻ ምርዳእን ቦታን እዩ እንታይ ዝገብር? ዘናውጽ፣ ዘንቀሳቕስ፣ ዘፈጽም፣ ዘስልጥ ማለት እዩ። እንድሕር ሒዝካዮ ዘለኻ ንስኻ ኮይንካ ዘረባ እንድሕር ኮይኑ ግን ዘረባ ኣየስልጥን እዩ። ሓይሊ የብሉን፣ ቦታ የብሉን፣ ስልጣን የብሉን፣ ንጉሳዊ ኣይኮነን። ስለዚ ኣዋጅ ክንብል ከለና ጎረረና ስለ ዝበርትዐ፣ ኡይ ክንብል ስለ ዘለና፣ ዓው ክንብል ስለ ዘለና ኣይኮነን። ምርዳእ እዩ። ኣዋጅ ምርዳእ እዩ በልዎ ነጣዎም ዘሎ። ኣዋጅ ምርዳእ እዩ በልዎ። እንተ ዘይተረዲኡካ በልዎ፣ ክትብቁስ ኣይትኽእልን ኢኻ፣ ክትሃንጽ ኣይትኽእልን ኢኻ፣ ክትተክል ኣይትኽእልን ኢኻ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሎማዓንቲ ብስልጣን ክትተክል ኢኻ። ሎማዓንቲ ንጉሳዊ ቃል ሒዝካ ክትተክል ኢኻ። ንጉሳዊ ቃል ሒዝካ ክትብቆስ ኢኻ። እዚ ስልጣን ናይ ኣዋጅ ኮምፕሊትሊ ክርዳኣና ኣለዎ ማለት እዩ። ምኽንያቱ ናይ ኣዋጅ ስልጣን ናቱ ድሕሪ ባይታ ወይ ድማ ሒዝዎ ዘሎ ሓይሊ እንድሕር ዘይተረዲኡካ፣ ንስኻ ጥራይ ትዛረብ ዘለኻ እዩ ዝመስለካ። ንስኻ ጥራይ ኣይኮንካን ትዛረብ ዘለኻ። ብምርዳእ እቲ ኣዋጅ ተሒዝካዮ ልዕል ዝበለ ናይ ስልጣን ቦታ እዩ ማለት እዩ። እግዚኣብሔር ይባረኽ። ሎማዓንቲ ሓድሽ ነገር ክኸውን እዩ በልዎ። ሓድሽ ነገር ክኸውን እዩ በልዎ። ስለዚ እንታይ እንታይ እዩ ዘጠቓቕል? ንጉሳዊ ትሕዝቶ ኣለዎ። ኣዋጅ ማለት ንጉስ ኮይኑ ተሰማዒ ኣይኮነን። ኣዋጅ ተኣዊጅካ ናይ ንጉስነት ትሕዝቶ ተዘይብልካ ዝሰምዓካ የለን። ምኽንያቱ ኣዋጅ ናይ ስልጣን ዘለዎ፣ ናይ ንግስነት ቦታ ዘለዎ፣ ከስምዕ ዝኽእል ዝእውጆ ማለት እዩ። ስለዚ ኣብዚ ቸርች ኣብ ወርሒ መጀመርታ ኹን ኣብ መንጎ ንገብሮ ኣገልግሎታት ክንእውጅ ከለና ቃል ኣምላኻዊ ምዃኑ ክረዳእኩም ስለ ደለኹ እየ። ብትኽክል ከኣ እቲ ኣዋጅ እንታይ ክኸውን? ኣስላጢ ክኸውን። ኣስላጢ ክኸውን። ተዛረብ ተልካ ኢለ ሓደ ሰብ ይዛረብ፣ ግን ከ እቲ ምርዳእ ናይቲ ኣዋጅ ተዘይብሉ በይኑ እዩ ዝዛረብ ዘሎ። ምኽንያቱ ዝኾነ ሰማያዊ ቦታ ብምርዳእ እዩ ዝሓብረካ። ተዘይተረዲእካዮ ኣይሓብረካን እዩ። ምኽንያቱ ነብስኻ በይኑ እዩ ዝዛረብ ዘሎ፣ ሕብረት የብሉን። ስለዚ ኣብ ኣዋጅ ካብ ሓድነት ስላሴ ስለ ንጅምር፣ ነብስኻ ምስ ሓድነት ስላሴ ዘላ ክትቃነ ኣለዋ ማለት እዩ። ካብ ላዕሊ ኢና ንጅምር ኣዋጅ፣ ካብ ታሕቲ ኣይኮነን። ኣዋጅ ካበይ? ካብ ላዕሊ እዩ። ካብ ሓድነት መለኮት እዩ። ካብ ክርስቶስ እዩ። ካብ ኣቦ እዩ። ካብ መንፈስ ቅዱስ እዩ ማለት እዩ። ስለዚ ሓድነት ናይ ስላሴ ኣለዎ። እዚ ምርዳእ እዚ ኣብ ነብስኻ እንድሕር ሃልዩ፣ ክትዛረብ ከለኻ ተጠንቂቕካ ኢኻ ትዛረብ፣ ክትእውጅ ከለኻ ኸዓ ብስልጣን ኢኻ ትእውጅ። ስለዚ ኖርማል ክኸውን ኣይክእልን እዩ። ዝፈርስ ይፈርስ፣ ዝትከል ከኣ ይትከል ማለት እዩ። እግዚኣብሔር ይባረኽ። ሎማዓንቲ ኣብ ህይወትኩም ይኹን፣ ኣብ ቤትኩም ይኹን፣ ኣብ ስራሕኩም ይኹን፣ ካብ ንጉሳዊ ዝኾነ ስልጣን ክወጽእ እዩ። እዚ ንጉሳዊ ስልጣን ድማ ዝፈርስ ከፍርስ እዩ፣ ዝተክል ከኣ ክተክል እዩ፣ ዝበቆስ ደኣ ክብቆስ እዩ። ሎማዓንቲ በዓል ስልጣን ኢኻ። ንጉሳዊ ስልጣን ኣለካ። ንጉሳዊ ቦታ ኣለካ። ንጉሳዊ ሓይሊ ኣለካ። ንጉሳዊ ሕጊ ኣለካ። ሎማዓንቲ ብሕጊ ኢኻ ትሰርሕ። ሰማያዊ ሕጊ ኣለካ። እግዚኣብሔር ይባረኽ። ስለዚ ንጉሳዊ ትሕዝቶ ኣለካ። ስልጣንካ ኸዓ ሕጋዊ እዩ። ሕጋዊ እዩ። እግዚኣብሔር ይባረኽ። ስለዚ ንግስነት እንታይ እዩ? ሒዝካዮ ዘለኻ ቦታ እንታይ እዩ? ሕጋዊ እዩ። እስኪ ሕጋዊ እዩ በልዎ። ካባኻ ዝወፅእ ቃል በልዎ። ሰማይ ይሰምዕ በልዎ። ኣብ ትሕቲ ምድሪ የስምዕ በልዎ። ኣብ ማያት የስምዕ በልዎ። ኣብ ልዕሊ ምድሪ የስምዕ በልዎ። ስለምንታይ በልዎ? ሕጋዊ ስልጣን እዩ በልዎ። ሕጋዊ ስልጣን እዩ በልዎ። ሕጋዊ ስልጣን እዩ በልዎ። ሕጋዊ ስልጣን እዩ በልዎ። እስከ እልልታ ንእግዚኣብሔር ይኹን። ሃሌሉያ። ሎማዓንቲ ክትእውጅ ኢኻ፣ ነገራት ከኣ ክፈጥን እዩ፣ ክንቀሳቐስ እዩ፣ ክሰልጥ እዩ፣ ዝኽፈት ክኽፈት እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ስለዚ ኣዋጅ ምግዓር ኣይኮነን። እንተ ግዒርና ዓው ተይለ ሕጂ ይርድኣኒ እዩ ዘሎ ኣበይ ከም ዘለኹ። ከጽምመንኩም ኣይኮንኩን፣ ወላ ዓው ክብል ደልየ ኣይኮንኩን። እንታይ ደኣ፣ ካብ ሓድነት ኣምላኽ እየ ዝእውጅ ኣለኹ። ካብ ስልጣን ናይ ኣምላኽ እየ ዝእውጅ ኣለኹ። ኣብ ክርስቶስ ኮይነ እየ ዝእውጅ ኣለኹ። ኣብ ዝፋን ኮይነ እየ ዝእውጅ ኣለኹ። ሎሚ ኩሉ ክእዘዝ እዩ። ኣብ ሰማያት ክእዘዝ እዩ። ኣብ ማያት ክእዘዝ እዩ። ኣብ ትሕቲ ምድሪ ክእዘዝ እዩ። ኣብ ልዕሊ ምድሪ ክእዘዝ እዩ። ሎማዓንቲ ኣብ ስራሕካ ክእዘዝ እዩ። ኣብ ስጋኻ ሕማም ተልዩ ሎማዓንቲ ክእዘዝ እዩ። ዝኣበየ ተልዩ ክእዘዝ እዩ። ዝኣመነ ኣሜን ይበል። እስኪ ክእዘዝ እዩ በሎ። ብስልጣን በሎ፣ ብንግስነት በሎ፣ ብሕጊ በሎ፣ ሎማዓንቲ በሎ፣ ካብ ላዕሊ በሎ፣ ክእውጅ እየ በሎ፣ ክሰልጥ እዩ፣ ክፈጥን እዩ፣ ክኸውን እዩ በሎ። እስኪ ዝኣመነ ኣሜን ይበል። ኣሜን ይበል። ዕልልታ ንእግዚኣብሔር ይኹን። ሃሌሉያ። ራካታ ካታላባንዳ። ምኽንያቱ ቃል ኣምላኽ እንታይ ይበል? ኣዋጅና መንግስታዊ እዩ፣ በዓል ስልጣን እዩ፣ ሕጋዊ እዩ፣ ንጉሳዊ እዩ ይብለኩም ኣለኹ። ሕዝዎ ማለት እዩ። ንጉሳዊ እዩ፣ ሕጋዊ እዩ፣ በዓል ስልጣን እዩ፣ መንግስታዊ እዩ። እቲ ሓምሻይ ከ ካብ ሓድነት ኣምላኽ ይጅምር። ኣቦ፣ ወዲ፣ መንፈስ ቅዱስ ሰሚርዎ እዩ። ነቲ ኣዋጅ ናይ ክርስቶስ እንታይ ገይርዎ እዩ? ሰሚርዎ እዩ። ስለዚ ንስኻ ኢኻ ክትሰምር ዘለካ። ነብስኻ ይኹን፣ ስጋኻ ይኹን፣ ቋንቋኻ ይኹን ምሕባር ክኣቢ የብሉን። ክሓብር ኣለዎ፣ ክኣቲ ኣለዎ። ምኽንያቱ ካብ ኣምላኽ ኢኻ ትእውጅ ዘለኻ። እግዚኣብሔር ይባረኽ። ካብ ክርስቶስ ኢኻ ትእውጅ ዘለኻ። ካብ ድምጽኻ ኣይኮንካን ትእውጅ ዘለኻ። ካብ ነብስኻ ኣይኮንካን ትእውጅ ዘለኻ። ካብ መለኮታዊ ዓለም ኢኻ ትእውጅ ዘለኻ። ሎማዓንቲ በሉ እስኪ። ካብ መለኮታዊ ዓለም በሉ፣ ካብ ናይ እግዚኣብሔር ዓለም በሉ፣ ካብ መንፈሳዊ ዓለም በሉ፣ ካብ ናይ ስልጣን ስፍራ፣ ካብ ንጉሳዊ ስፍራ፣ ካብኡ እየ ዝእውጅ በሉ፣ ካብኡ እየ ዝእውጅ በሉ። እግዚኣብሔር ይባረኽ። ምኽንያቱ ኣዋጅና ቅርጺ ክህልዎ ኣለዎ። ኣዋጅና እንታይ ክህልዎ ኣለዎ? ቅርጺ ክህልዎ ኣለዎ። ስርዓት ክህልዎ ኣለዎ። ካብ ላዕሊ ናብ ታሕቲ ብግዲ ከስልጥ እዩ ማለት እዩ። ጎይታ ይባረኽ። ስለዚ ክልተ ዓይነት ኣዋጅ ሎማዕንቲ ክንትንክፍ ኢና። እቲ ቀዳማይ ኣዋጅ ናይ እምነት ኣዋጅ። ነጣኹም ዘሎ ክልተ ዓይነት ኣዋጅ ክትእውጅ ኢኻ ሎማዕንቲ በልዎ። ተዳለዉ በልዎ። ሎማዕንቲ ክልተ ዓይነት ኣዋጅ ክትእውጅ ኢኻ በልዎ። እቲ ቀዳማይ ናይ እምነት ኣዋጅ እዩ በልዎ። ናይ እምነት ኣዋጅ ንምንታይ እዩ ዘድልየና? ናይ እምነት ድሮ ብክርስቶስ ኣብ ዝተፈጸመ ስፍራ ኮይንካ ብእምነት ክንቀሳቐስ፣ ብእምነት ኣካል ክለብስ፣ ብእምነት ናብ ዝደለኻዮ ስራሕ፣ ናብ ስጋኻ፣ ናብ ኣእምሮኻ፣ ናብ ንስኻ ከተስልጦ ዝደለኻ ድሮ ብክርስቶስ ዝተፈጸመ ብእምነት እንታይ ትገብሮ? ትእውጆ። ንስኻ ሓቢርካዮ ኣለኻ። ብእምነት ግን ካብ ላዕሊ ናበይ ተምጽኦ? ናብ ዝደለኻዮ ቦታ ተምጽኦ ማለት እዩ። ሎማዓንቲ ናብ ዝደለኻዮ ቦታ ክንቀሳቐስ እዩ። ሎሚ ክመጽእ እዩ። ሎሚ ክንቀሳቐስ እዩ። ሎማዓንቲ ክመጽእ እዩ። ጥዕና እንድሕር ደሊኻ ኣብ ጥዕናኻ ተንቀሳቕሶ ማለት እዩ። ኣብ ስራሕካ ተደሊኻ ኣብ ስራሕካ ተንቀሳቕሶ ማለት እዩ። እዚ ድሮ ኣብ ዝተፈጸመ ስፍራ ኮይንካ ብእምነት እትእውጆ እዩ ማለት እዩ። ኤፌሶን 2:6 እንታይ ይብል? ንሕና ኣብ ሰማያት ምስ ክርስቶስ ተቐሚጥና ኣለና ይብል። ስለዚ ኣብ ሴድያ ኮይንካ ትእውጅ ተሊኻ ተስልጦ ነገር የለን። እዚ ቦታ ኮፍ ኢልካሉ ዘለኻ ስጋኻ ክቕመጠሉ ጥራይ እዩ ዘለዎ። ንስኻ ግን ካበይ ክትእውጅ ኣለኻ? ድሮ ካብቲ ዝተቐመጥካሉ ስፍራ ብእምነት ክትእውጅ ኣለካ። ናይ እምነት ኣዋጅ ባዶ ኣይኮነን። ሒዝኩሞ ኣለኹም እቲ ድሕረ ባይታ። መንግስታዊ እዩ፣ ንጉሳዊ እዩ፣ ሕጋዊ እዩ ማለት እዩ። ስለዚ ዛስዋይ እግዚኣብሔር የሱስ ክርስቶስ እንታይ ኢሉ? ኣብ 28 ወንጌል ማቴዎስ 18፣ ኣብ ሰማይን ምድርን ኩሉ እያ፣ ኩሉ እዩ ዝብል። ሓደ ሓደ ይብል። እንታይ? ኩሉ። እስኪ ኩሉ በሉ። ብክርስቶስ በሉ። ስልጣን ተዋሂቡኒ ኣሎ በሉ። የሱስ ክርስቶስ ኣብ ሰማይን ምድርን ስልጣን ተዋሂቡኒ ኣሎ ክብል ከሎ፣ እቲ ስልጣን እቲ ንመን ሂብዎ ኣሎ ሕጂ? ንማሕበሩ ሂብዎ ኣሎ። እስኪ ሕጂ ስልጣን ተዋሂቡኒ በሉ። ስልጣን ተዋሂቡኒ በሉ። ኣብ ሰማይን በሉ፣ ኣብ ምድርን በሉ፣ ስልጣን ተዋሂቡኒ እዩ። ቃል ከውጽእ እየ በሉ፣ ክእዝዝ እየ በሉ፣ ክውስን እየ በሉ፣ ክፈርድ እየ በሉ። ከምቲ ኣብ ላዕሊ ድማ ኣብ ምድሪ ክፍጸም እዩ በልዎ። ክፍጸም እዩ በልዎ። ኣይትጠራጠር በልዎ። ብእምነት ኣውጅ በልዎ። ሎማዓንቲ በሉ። ክፍጸም እዩ፣ ክኸውን እዩ፣ ኣካል ክለብስ እዩ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካታሲ ካታላፋንዳ። ስለዚ ክትእውጅ ከለኻ ዝውሰን ክውሰን እዩ። ክእዘዝ ዘለዎ ኸዓ ክእዘዝ እዩ። ክፍረድ ዘለዎ ኸዓ ክፍረድ እዩ። ክፍረድ ዘለዎ እንታይ ማለት እዩ? ዘይተፈላለየልካ ነገር ጸላኢ ዝሓዞ ክሃድም እዩ። ጸላኢ ዝሓዞ ክብቆስ እዩ። ጸላኢ ዝሓዞ ክፈርስ እዩ። ጸላኢ ዝሓዞ ክቕተል እዩ። ናይ እግዚኣብሔር ሓይሊ ኸዓ ክኣቱ እዩ። ሎማዓንቲ እዚ ኣዋጅ ሒዝካ ኢኻ ትእውጅ። እዚ ምርዳእ ሒዝካ ኢኻ ትርዳእ። ሎማዓንቲ ኣብ ቤትካ ክትእውጅ ኢኻ። ኣብ ርእስኻ ክትእውጅ ኢኻ። ኣብ ስራሕካ ክትእውጅ ኢኻ። ኣብ ቤትካ ክትእውጅ ኢኻ። ዝኣመነ ኣሜን ይበል። ሎማዓንቲ ክትንቀሳቐሱ ኢኹም። ስራሕኩም ዲ ኣብዩ ክንቀሳቐስ እዩ። ጥዕናኹም ዲ ኣብዩ ክንቀሳቐስ እዩ። ቤትኩም ዲ ኣብዩ ክንቀሳቐስ እዩ። ሎማዓንቲ ራእይኹም ዲ ምንቅስቓስ ኣብዩ ክንቀሳቐስ እዩ። ኣገልግሎትኩም ድዩ ክንቀሳቐስ እዩ። እስኪ ዝኣመነ ኣሜን ይበል። ቤትካ ድዩ ክንቀሳቐስ እዩ። ውሉድካ ድዩ ክንቀሳቐስ እዩ። ማህፀንክ ድዩ ክንቀሳቐስ እዩ። ማህፀንካ ድዩ ክንቀሳቐስ እዩ። ዘርእኻ ድዩ ክንቀሳቐስ እዩ። ሎማዓንቲ ምንቅስቓስ ክኸውን እዩ። ምንቅስቓስ ክኸውን እዩ። ጥዕናኻ ክንቀሳቐስ እዩ። ሓይልኻ ክንቀሳቐስ እዩ። ዝኣመነ ኣሜን ይበል። ራካታ ካታ ካታ ካታ። ሎማዓንቲ ኩሉ በሎ ብክርስቶስ በሎ ስልጣን ተዋሂቡኒ ኣሎ። ከም በዓል ስልጣን ከም ንጉስ በሎ ክእውጅ እየ በሎ። እስኪ ነጣኹም ዘሎ ፍኒሕኒሕ በል በልዎ። ሻካቱ ራባንታ ሲካታ ላባንዳ። ንጉሳዊ ቅብኣት እዩ ዘለካ። ከም በዓል ንጉስ ክትእውጅ ኢኻ። ከም በዓል ስልጣን ክትእውጅ ኢኻ። መንግስታዊ ስልጣን ኣለካ። ሕጋዊ ስልጣን ኣለካ። ክትእውጅ ኢኻ ክኸውን እዩ በልዎ። ክትእውጅ ኢኻ ክፍጸም እዩ በልዎ። እግዚኣብሔር ይባረኽ። ስለዚ ናይ እምነት ኣዋጅ ኣብ ክርስቶስ ዘለኩም ዓሚቕ ምርዳእ ብምሓዝ ኢኹም ትእውጅዎ ማለት እዩ። እግዚኣብሔር ይባረኽ። ስለዚ ናይ እምነት ኣዋጅ ማለት ዘረባ ኣይኮነን። ክትተሓሓዙ ክትክእሉ ኣለኩም። ኮኔክት ክትኮኑ ትክእሉ። የሱስ ክርስቶስ ኣብ ግብረ ሃዋርያት እንታይ ኢልዎ? ንሓደ ሓሚሙ ደቂሱ ዝነበረ ክትፍወስ ኣባኻ እንታይ ይርኢ ኣለኹ ኢልዎ? እምነት ይርኢ ኣለኹ ኢልዎ። ኮኔክት ኮይኑ። ስለዚ ሰባት ብእምነት ናብቲ ሓሳብ ኣምላኽ ክኣትዉ ከለዉ ካብ ኣምላኽ ባዶ ክምለሱ ኣይክእሉን እዮም። ናብቲ ምርዳእ ክኣትዉ ከለዉ ባዶ ክትምለስ ኣይትኽእልን ኢኻ። ዝተዓጽወ ክኽፈት እዩ። ደው ዝበለ ክንቀሳቐስ እዩ። ዘይሰለጠ ክሰልጥ እዩ። ዘይተንቀሳቐሰ ክንቀሳቐስ እዩ። ሎማዓንቲ ኣብ ሰማይን ኣብ ምድርን ዘንቀሳቕስ ስም ምሳኻ እዩ ዘሎ። ስም የሱስ ኣብ ኩሉ ቦታ የንቀሳቕስ እዩ። ኣብ ሰማያት የንቀሳቕስ እዩ። ኣብ ትሕቲ ምድሪ የንቀሳቕስ እዩ። ኣብ ልዕሊ ምድሪ የንቀሳቕስ እዩ። የማናይ ኢድኩም ሓፍ ኣብሉ። ኣነ በዓል ስልጣን እየ በሉ። በዓል ስልጣን እየ። ሰማያዊ ስልጣን ኣለኒ። ጎይታ በሉ። ብክርስቶስ ዝሃበኒ ሎማዓንቲ በሉ። ኣብቲ ጎይታ ዝመርሓኒ ብእምነት ክእውጅ እየ በሉ። ብእምነት ክእውጅ እየ በሉ። ከምኡ ድማ በሉ። ክፍጸም እዩ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ራካታሲ ካታላፋንዳ። ስለዚ ኣብዚ ዝኾነ ዓይነት ናይ እምነት ኣዋጅ ክንገብር ከለና ናይ እምነትኩም ቁመት እንታይ ክኸውን ኣለዎ? ቀልጢፉ ክኣቱ ኣለዎ። ምኽንያቱ ናይ እምነት ኣዋጅ ድሮ ንስኻ ዝሰራሕካዮ ኣይኮነን፣ ክርስቶስ ዝፈጸሞ እዩ። ጥዕና ክርስቶስ ፈጺሞ እዩ። በረኸት ክርስቶስ ፈጺሞ እዩ። ኣሳልጦ ክህልወካ ጎይታ እንታይ ገይርዎ እዩ? ፈጺሞ እዩ። ናይ እምነትካ ቁመት ጥራይ ዝሓትት፣ ማዕረ ክንደይ ውሒጥካዮ ኣለኻ ነቲ ሓቂ፣ ማዕረ ክንደይ ነቲ እተፈጸመ ናትካ ኣካል ጌርካዮ ኣለኻ። ስለዚ ኣባኻ ሕብረት ተልዩ ክተውጽኦ ኢኻ። ከም ንጉሳዊ ሰብ እንታይ ክትከውን ኢኻ ማለት እዩ? ከተፈጽሞ ኢኻ ማለት እዩ። ስለዚ ኣይትጠራጠሩ። ስላሴ ዝሓበሮ ኣምር ወይ ድማ ምርዳእ ኢና ንዛረብ ዘለና። ሰባት ዝሓበሮ ኣይኮነን። እንታይ ደኣ? ስላሴ ዝሓበርዎ። ኣቦን ወልድን መንፈስ ቅዱስ እንታይ ዝገበርዎ? ዝሓበርዎ። ስለዚ ንስኻ ክትብልጽግ የሱስ ዘይኮነ ስላሴ እውን ሓቢርዎ እዩ። ንስኻ ክትጥዒ ስላሴ ሓቢርዎ እዩ። ኣቦ፣ ወልድ፣ መንፈስ ቅዱስ ሓቢርዎ እዩ። ንስኻ ክትፈጥን እግዚኣብሔር ሓቢርዎ እዩ። ንስኻ ክትህብትን እግዚኣብሔር ሓቢርዎ እዩ። ንስኻ ክትጥዒ እግዚኣብሔር ሓቢርዎ እዩ። ንስኻ ክትሰፍሕ እግዚኣብሔር ሓቢርዎ እዩ። ምኽንያቱ የሱስ እንታይ ገይርዎ እዩ? ተፈጸመ ኢሉ እዩ። ኣባኻ በልዎ እስኪ፣ ሕማቕ ነገር በሎ፣ ድኻም ነገር በሎ፣ ካብዛ ሰዓት እዚኣ በሎ፣ ስሙ ዘበለ በሎ፣ ካባኻ ክርሕቕ እዩ በሎ፣ ጸልማት ዘቐመጦ ካብ ነብስኻ በልዎ፣ ካብ ስጋኻ በልዎ፣ ካብ ዓሌትካ በልዎ፣ ካብ ቤትካ በልዎ፣ ብጭራሽ በልዎ፣ ብጭራሽ በልዎ፣ ሎማዓንቲ በሎ፣ ካብ ምንጩ ክሓርር እዩ በልዎ፣ ካብ ምንጩ ክጠፍእ እዩ በልዎ፣ ካብ ምንጩ ክሓርር እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ እቲ ኣብ ጎይታ ኮይንኩም እትዛረብዎ ንጉሳዊ ስለ ዝኾነ እምነትኩም እንታይ ክኸውን ኣለዎ? ሓፍ ክብል ኣለዎ። ንእምነት ዝቃለስ እንታይ እዩ? ነብስን ስጋን ደገን እዩ ማለት። ከምቲ ኣብ መንፈስ፣ መንፈስ እምነት እዩ ዝብል። መንፈስ እምነት ተሊካ ነብስኻ ዘይኮነ እንታይ ደኣ ኩሉ ነብስኻን ከባቢኻን ናበይ ከተሕብሮ ኣለካ? ናብ ክርስቶስ ከተሕብሮ ኣለካ። እግዚኣብሔር ይባረክ። ንመን ክሰምዕ ኣለዎ? ነቲ ኣብ መንፈስካ ዘሎ ድምፂ ክሰምዕ ኣለዎ። ዮሃንስ እንታይ ኢሉ? ኣብ ዮሃንስ እቲ መንፈስ ሓቂ ኸዓ ናብ ሓቂ ክመርሓኩም እዩ። መን እዩ ዝመርሕ? እቲ መንፈስ እዩ ዝመርሕ። መንፈስ ከዓ ንመንፈስኩም እዩ ዝዛረብ፣ ንነፍስኹም ኣይኮነን፣ ንውሽጥኹም እዩ ዝዛረብ። That's why ጠጠው ዘብለኩም የለን። ጠጠው ዘብለካ የለን። ምኽንያቱ መን እዩ ምሳኻ? ኣምላኽ ምሳኻ እዩ። እቲ ቃል ተራ ኣይኮነን። ኣነ ምሳኻ ኮይነ እንታይ ክገብር እየ? ኣብ ክንዳኻ ቅድመኻ ክወፅእ እየ፣ ኣብ ክንዳኻ ከስልጥ እየ፣ ኣብ ክንዳኻ ክፈጥን እየ፣ ክስሕበካ እየ ዝብል እግዚኣብሔር እዩ ዘለካ፣ ጎይታ እዩ ዘለካ። ጎይታ ይባረኽ። እቲ ካልኣይ ኣዋጅ ትንቢታዊ ኣዋጅ እዩ። ትንቢታዊ ኣዋጅ ከዓ ኣብ ፍቓድ ኣምላኽ መሰረት ዝገበረ እዩ። ከም ናይ እምነት ኣይኮነን። ትንቢታዊ ኣዋጅ ኣብ ቃሉን ኣብ መንፈስን ስምምዕ ክገብር ክኽእል ኣለዎ። ምስ መንፈስ ኣምላኽን መንፈስካን ስምምዕ እንተዘይብሉ ትንቢት ኣዋጅ ንሓደ ሰብ ክትህብ ኣይትኽእልን እያ። ምክንያቱ ትንቢታዊ ኣዋጅ እንታይ እዩ? ቃል መሰረት ዝገበረ ወይ ፍቓድ ኣምላኽ መሰረት ዝገበረ ወይ ከዓ ምስ መንፈስ እንታይ ዝገበረ? ዝተሰማምዐ። ሎማዓንቲ ንሓደ ሰብ ኪድ ይብለካ ኣሎ ጎይታ ተልያ መፅሓፍ ቅዱስ የለን። እዚ ኣበይ ክመፅእ ዘለዎ? ኣብ መንፈሰይ ክሰማማዕ ክኽእል ኣለዎ። እንድሕር ካብ ቃል ኣምላኽ ወፃኢ ዝንብየሉ ሃልየ ስራሕ ክፈት ይብለካ ኣሎ፣ ፋብሪካ ኣውፅእ ይብለካ ኣሎ። መንፈሰይ ዳ ዝሰማማዕ ዘሎ እምበር ኣብ ቃል ኣምላኽ ፋብሪካ ከውፅእ እዩ ሚስተር ሲራክ፣ ሚስተር ኤ፣ ሚስተር ቢ ዝበሃል የለን። እዚ ትንቢታዊ ኣዋጅ ከውፅኣሉ ከለኹ ግን እንታይ ይገብር ኣለኹ? መንፈስ ቅዱስ ኣብ መንፈሰይ ብዝሃበኒ ስምምዕ እየ እንታይ ዝገብር ዘለኹ? ዝእውጅ ዘለኹ። ስለዚ ናይ እምነት ኣዋጅ ድሮ ኣብ ክንዳኻ ክርስቶስ ኣብ ዝፈጸሞ ቦታ ኮይንካ፣ ትንቢታዊ ኣዋጅ ግን ምኽፋትን ምምራሕን ስለ ዝኾነ ምስቲ መንፈስ ተሰማሚዕኻ እንታይ ክትገብር ኣለካ ማለት እዩ? ክትእውጅ ኢኻ ማለት እዩ። እግዚኣብሔር ይባረክ። ኢየሱስ ጌታ ነው። ስለዚ እዚ ክልተ ኣዋጅ ክንእውጅ ከለና ምርዳእና ብትኽክል እንታይ ክኸውን ኣለዎ? ክኣቱ ኣለዎ። ጎይታ ይባረክ። ሎሚ ናይ እምነት ኣዋጅ ክትእውጅ ኢኻ በልዎ። ትንቢታዊ ኣዋጅ ከዓ ክትእውጅ ኢኻ በልዎ። በዚ መለክዒ እዚ በልዎ፣ እግዚኣብሔር ምሳኻ ኮይኑ ከፈጽም እዩ በልዎ። ስለዚ ኣፈጻጽማ ኣዋጅ ከመይ ኢልና ኢና ነፈጽሞ? ሶርት ኦፍ ኣብ ምርዳእ ይገልጾ ኣለኹ፣ ግን መስርዕ ምእንቲ ክሕዘልኩም መጀመርታ መግለጺ ናይቲ ኣዋጅ ኢና ሂብና። ድሕሪኡ ክልተ ዓይነት ኣዋጅ ከም ዘሎ፣ ሳልሳይ ነጥቢ ከዓ ኣፈጻጽማ ኣዋጅ። ቁጽሪ 1 ኮንሰፕት ናትኩም ወይ ምርዳእ ናትኩም ኣብ ምንታይ ክኣቱ ኣለዎ? ውሉድ ኣምላኽ ኢኻ። ስለዚ ኣብ ንጉሳዊ ቦታ ኣቲኻ ከም ዘለኻ እንታይ ክትገብር ኣለካ? ርእስኻ ኣብቲ ህልውና እቲ ከም ዘለዋ ክስማዕ ኣለዎ። ንጉሳዊ ኣዋጅ ክትእውጅ ከለኻ ህልውና እንተልዩስ ይርዳእኩም እዩ። ሓቀይ መንፈስኩም ነፍስኩም ኩሉ እንታይ ዝኸውን? ይወሓጥ እዩ። ሓደ ዘማራይ እንተዘሚሩስ ኣብ መንፈስ ተኣትዩ ኩሉ ሰብ እንታይ ይኸውን? ገዝኡ እዩ ዝርስዖ፣ ኣብ መንፈስ እዩ ዘሎ። ምኽንያቱ ኣብቲ ህልውና ኣሎ ማለት እዩ። ስለዚ ኣብቲ ናይ ንጉሳዊ ቦታ ከም ዘለኻ ኩሉ ሰንስስ ናትካ፣ ስምዒታት ናትካ፣ ሓሳባት ናትካ እንታይ ክኸውን ኣለዎ? ኣብኡ ክርዕም ክኽእል ኣለዎ። ኣብኡ ኮፍ ክብል ኣለዎ። ምኽንያቱ ኣብ ክርስቶስ ኢኻ ዘለኻ። ስለዚ ንኹሉ ሰልስ ናትካ፣ ንኹሉ ኣየራት ናትካ፣ ንኹሉ ነፍስኻ፣ ሓሳብካ እንታይ ክትገብሮ ኣለካ? ኣብ መንፈስካ ተቐሚጥዎ ዘሎ ኣብኡ እንታይ ክትገብር ኣለካ? ኣብቲ ህልውና እቲ ክተእትዎ ኣለካ። ክስሕቦ ኣለካ ካብ ህልውና ደገ። ናበይ ክስሕቦ ኣለካ? ናብቲ ህልውና መንፈስካ ዘለዎ ህልውና። እሱ እዩ ስፍራኻ። ኣብኡ ኾንካ ኢኻ ትእውጅ። ኣብቲ ህልውና እቲ ተዘይተመሊስካ ነፍስኻ በይኑ ክዛረበካ እዩ። ከመይ ኢሉ እዩ ዝኸውን ክብለካ እዩ ነፍስኻ። That's why ብዙሕ ዝተኣወጀ ዘይትቕበልዎ፣ ሎሚ ግን ክትቅበልዎ ኢኹም። እግዚኣብሔር ይባረክ። ምኽንያቱ ብዙሕ ሰብ ዝጠራጠር፣ ሃገር ክትመርሕ ኢኻ፣ 50 ትካል ክትከፍት ኢኻ ኢልካ፣ ኧረ፣ ምኽንያቱ ኣብ ምንታይ እዩ ዝሓስብ ዘሎ? ኣብ ነፍሱ እዩ ዝሓስብ ዘሎ። ነፍሱ እዩ ነቲ ንጉሳዊ ቅብኣት ክቕበሎ ዘይክእል ዘሎ። ኣብ ህልውና እቲ ዘይከኣል፣ ኣብቲ ደረት ዘይብሉ ቦታ ኣይኣተወን። ኣብ ድሩት ነፍሲ ኮይኑ እዩ ዝሪኦ ዘሎ። መንፈስ ደረት የብሉን። ንግስነት ጎይታ ደረት የብሉን። ኣብቲ ንግስነት ተኣቲኻ ነፍስኻ ግን እንታይ እዩ ዝኸውን? ጨዲድካ ክትወፅእ ኢኻ። ኣብ ዘይከኣል ዘኽእል መንፈስ ምሳኻ ኣሎ። ኣብቲ ብርቱዕ ዝበሃል እግዚኣብሔር ምሳኻ ኣሎ። ሙሴ እኮ ኣጋጢሞ እዩ። ባሕሪ ኤርትራ ምስ ረኣየ፣ ቀይሕ ባሕሪ ቅድሚኡ ግትር ምስ በለ ኣይከኣልን። ይከኣል ድዩ? ኣይከኣልን። እግዚኣብሔር ግን እንታይ ኢልዎ? ንጉሳዊ ዝኾነ ስልጣን ሂበካ ኣለኹ። ነታ በትሪ እንታይ ግበራ? ሓፍ ኣብላ፣ ህረሞ ነቲ ባሕሪ። ንሳ እንታይ እያ? ኣብ መንፈስ እያ ዘላ። ምሳይ ኢኻ ዘለኻ። ስልጣንካ ምሳይ ዘሎ። በይንኻ ከም ዘለኻ ኣይትሕሰብ። ኮንሸስ ናትካ፣ ንቕሓት ናትካ ኣበይ ኮንካ ተዛረብ? ኣባይ፣ ኣብ ህልውና ኣምላኽ ኮንካ ተዛረብ። ባሕሪ ኸዓ ክእዘዘካ እዩ። ፍጥረት ክእዘዘካ እዩ። ንባሕርኻ ጨንዲሕካዮ እንታይ ክትከውን ኢኻ? ክትሰግር ኢኻ ኢልዎ። ንሱ ግን ውፅእ ኢሉስ እንታይ ይርእዩ? ባሕሪ ይርእዩ። ነቲ ባሕሪ ስፍሓት ይርእዩ። ሎማዓንቲ እንታይ ዓይነት ዓቐበት፣ እንታይ ዓይነት ስፍሓት፣ እንታይ ዓይነት ቻለንጅ ዘሎ፣ ሎማዓንቲ ኣብ ህልውና ምስ ኣተኹም እንታይ ክኸውን እዩ? ኖርማል ክኽፈት እዩ። ሎማዓንቲ ኖርማል ክኽፈት እዩ። ሎሚ ክኽፈት እዩ። ከቢድ የለን ኣብ ኣምላኽ። ኣብ እግዚኣብሔር ኩሉ ቀሊል እዩ። ሰማያት ጨንዲሑ ዝመጽእ ናይ እግዚኣብሔር ሓይሊ፣ ባሕሪ ጨንዲሑ ዝመጽእ፣ ሃሌሉያ፣ ኣኽራናት ጨንዲሑ ዝመጽእ ስም የሱስ ተቐቢልካ ኢኻ። ስም የሱስ ተቐቢልካ ኢኻ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ክትእውጅ ከለኻ ኣብ ሰንስስ ናትካ ዘይኮነ በልዎ፣ ኣብ ህዋሳት ናትካ ዘይኮነ በልዎ፣ ኣብ ህዋሳት ናይ መንፈስ እቶ በልዎ። ሰብ ኣብ ሰንስስ ናቱ እንተኾይኑ፣ ኣብ ህዋሳት ናቱ እንተልዩ ደጊያዊ ትንተና እዩ ዝገብር። ከመይ ኢሉ፣ ብኸመይ ኢሉ፣ እንታይ ገይረ፣ መን ኣለኒ ዝብል። ምኽንያቱ ኣብ ናቱ ሰንስስ ደጊያዊ ሓበሬታ እዮም ዝህብዎ። ደጊያዊ ሓበሬታ ስለ ዝህብዎ፣ ነቲ ኣብ ውሽጢ ዘሎ ዓቕሚ ኣይቅበሎን እዩ። ምስ ነብሱ ይጋጮ ማለት እዩ። ምኽንያቱ ህዋሳቱ ደጊያዊ ሓበሬታ እዮም ዝህብዎ። ናይ መንፈስካ ህዋሳት ግን ናይ ኣቦኻ ሓበሬታ እዮም ዝህብዋ። በይነይ ኣይትበል ክብለካ እግዚኣብሔር ሽዑ። ኣነ ምሳኻ ኮይነ እንታይ ክገብር እየ? ክሰርሕ እየ። ኣነ ምሳኻ ኮይነ እንታይ ክገብር እየ? ከስልጥ እየ። ስለዚ ህዋሳት ናይ መንፈስ ተጠቀም በልዎ። ህዋሳት ናይ ስጋኻ ኣይትጠቀም በልዎ። ኣብ ንግስነታዊ ስፍራ በልዎ። ህዋሳት ናይ መንፈስ ተጠቀም በልዎ። እግዚኣብሔር ይባረኽ። That's why ሰብ ናብ ደገ ዝወፅእ ብህዋሳቱ ስለ ዝኾነ እዩ። ካልኣይ ነጥቢ ኸ ኣብ ሓሳብ፣ ኣብ መደብ ኣምላኽ፣ ብኻልእ ኣዘራርባ ኣብ ሓሳብ ናይ ሰማይ ከም ዘለኻ ምርግጋጽ። ኣዋጅ ክትፍጽም ከለኻ ኣብ ህልውና ኢለ ኣለኹ። ቀዳመይቲ ንጉሳዊ ህልውነትካ መንበር ኣብ ክርስቶስ ዘሎ ኣብኡ ኣቲኻ ከም ዘለኻ ኩሉ ሰንስስ ኩሉ ነገርካ ናበይ ሰሓቦ? ናብኡ ሰሓቦ። ካልኣይ ሓሳብ ኣምላኽ ኣብ ሰማይ ዘሎ ልክዕ ኣብቲ ሓሳብ እቲ ክሰምር ኣለካ። ማቴዎስ 6:10 እንታይ ይብል? ከምቲ ኣብ ሰማይ ኣብ ምድሪ ፈቓድካ ክኸውን እዩ ዝብል። ምኽንያቱ ፈቓድ ኣቦኻ እንታይ ክትገብር ኣለካ? ኣብ ልብኻ ኣብ ሓሳብካን ክትፍትሾ ኣለካ። ኣብ ፈቓድ ኣምላኽ ተዘይሃሊኻ ማለት እንታይ ማለት እዩ? ንዕኡ ዘየስምር፣ ንዕኡ ደስታ ዘይህብ፣ ባህጊ ዘይብሉ ነገር ክሳዕ ዘለኻ እለዮ ንዕኡ። ግዜ ዝቐትል ዓንቃጺ እዩ፣ ዓንቃፊ እዩ። ስለዚ ናብ ፈቓድ ኣቦ፣ ናብ ሓሳብ ኣምላኽ እተው። ኣብ ፊልጲ ከምኡ ይብል፣ ሓሳብ ክርስቶስ ይሃልወኩም ይብል። ሓሳብ ክርስቶስ ከዓ ፈቓድ ኣምላኽ እዩ። ሰናይ ዘበለ፣ ደስ ዘብል። እዚ ሓሳብ እዚ እንተሃሊካ ኣበይ ኣለኻ? ኣብ ሓሳብ ኣቦኻ ኣለኻ። ስለዚ ነቲ ናይ ኣዋጅ ኣፈጻጽማ ንግስነታዊ ሓሳብ ኣለካ ማለት እዩ። ነቲ ሓሳብ ናይ ንግስነት እንታይ ጌርካዮ ኣለኻ? ቁመንኡ ሓሊኻዮ ኣለኻ ማለት እዩ። ንጉስ ቁመና ኣለዎ ዶ? ኣለዎ። ንጉስ ቁመና ኣለዎ በልዎ። ናይ ንጉስ ቃል ቁመና ኣለዎ በልዎ። ናይ ንጉስ ሓሳብ ቁመና ኣለዎ በልዎ። ተራ ኣይኮነን በልዎ። That's why እግዚኣብሔር እንታይ ኢሉ? ሓሳብ ክርስቶስ ይሃልወኩም። ኣብ ሓሳብካ ክሳዕ ዘለኻ ንኣምላኽ ዝዕቅን ወይ ዝበቅዕ ዝምጥን ሓሳብ ኣይኮነን። ስለዚ ሓሳብ ክርስቶስ ኢኻ ትፍትሽ። ሓሳብ ክርስቶስ ኣባኻ እንድሕር ምልኣት ዕረፍቲ ሂቡካ፣ ኣብ ፍቓድ ኣምላኽ ኣለኻ። ንኣዋጅ ድልው ኢኻ። ኩሉ ክእዘዘካ እዩ። ሽዑ ሰማይ ክእዘዘካ እዩ፣ ምድሪ ክእዘዘካ እዩ። እግዚኣብሔር ይባረኽ። ስለዚ እዚ እቲ ካልኣይ ነጥቢ። ሳልሳይ ነጥቢ፣ ትንቢታዊ ኣዋጅ ኣብ ንገብረሉ ኣቐዲመ ጠቒሰ ምስ ቃሉ ምስ መንፈሱን ክምእዘን ኣለዎ ማለት እዩ። ምምእዛን ዝብል ዝሓለፈ ትምህርቲ ተማሂርና ኢና። መለኮታዊ ምእዘና እንተዘይብሉ ኣብ ትንቢታዊ ኣዋጅካ ኣብቲ ናይ ቃል ኣምላኽ መሰረት ዝገበረ ምምእዛን እንተዘይብሉ እንታይ ኣይከውንን እዩ? ኣፈጻጽማ ንጉሳዊ ኣይኮነን። ቃል ንጉስ እንታይ ኣይኮነን? ኣይምለስን እዩ። ኣብ ምሳሌ ከምኡ ይብል። ስለዚ ኣፈጻጽምኡ ምእንቲ ንጉሳዊ ስፍራ ምእንቲ ክሕዝ፣ ንጉሳዊ ኣሰራርሓ ምእንቲ ክሰርሕ እንታይ ክኸውን ኣለዎ ማለት እዩ? ብትኽክል መሰረቱ ክትፍትሾ ኣለካ። መሰረቱ እንተዘይፈትሽካ እንታይ ስለ ዝኸውን? ንጉስ ዘይበቅዕ፣ ነቲ ስፍራ ዘይበቅዕ ከይከውን ማለት እዩ። እግዚኣብሔር ይባረኽ። እስኪ ሎማዓንቲ በሎ፣ ቁመና ናይ ንግስነተይ ፈቲሸ ክእውጅ ተዳልየ ኣለኹ በሎ። ክእውጅ ተዳልየ ኣለኹ በሎ። ክእውጅ ተዳልየ ኣለኹ። ከም በልዎ ንጣኹም ዘሎ። ክእውጅ ተዳሊኻ ዶ በልዎ። ቁመናኻ ፈትሽ። ሕጂ ዝእወጅ ክእወጅ እዩ፣ ዝፈርስ ክፈርስ እዩ በልዎ። ቃል ኣምላኽ እንታይ ይብል? ቃልካ ንዘለኣለም ኣብ ሰማይ ጸኒዑ ኣሎ ይብል ማለት እዩ። እግዚኣብሔር ይባረኽ። ራብዓይ ነጥቢ፣ ኣብ ዝሓዝናዮ ቦታ ዝመጽእ፣ ካብ ዝሓዝናዮ ቦታ ማለት ቦታ ክንብል ከለና ድሕሪ ሕጂ መለኮታዊ ስፍራ ማለት እዩ። በቲ ኣብ ክርስቶስ ዘለና ቦታ ካብኡ ስለ ዝመጽእ እቲ ኣዋጅ ካብኡ ከም ዝውሕዝ ዘሎ እንታይ ክንገብር ኣለና? ብምስትውዓል ክንሕዞ ኣለና። ዋሕዚ ናይ ዘረባናስ ካበይ ይመጽእ ከም ዘሎ፣ ዋሕዚ ናይ ኣዋጅና ካብቲ እተቐመጥናሉ ቦታ፣ ካብቲ እተቐመጥካ ቦታ ክትእውጅ ማለት እዩ። እዚ ዋሕዚ እዚ ክትሕልዎ ኣለካ። ሓምሻይ ነጥቢ፣ ብስም የሱስ ኢና ንጥቀም ማለት እዩ። ርዱእ ነገር እዩ፣ ግን ኣብ ኩሉ እቲ ንእውጆ እንታይ ኢና ንጥቀም? ስም የሱስ ኢና ንጥቀም። ምኽንያቱ ስም የሱስ እዩ ኣብ ሰማይ፣ ኣብ ትሕቲ ምድሪ፣ ኣብ ኩሉ ቦታ እንታይ ዘለዎ ዝመልኽ ስም ንሱ ጥራይ እዩ። ሻድሻይ ነጥቢ፣ እዚኣ ኣገዳሲት እያ። ኣዋጅ ብዒንትኻ ተሪኢኻዮ ኣይሰልጥን እዩ። ኣዋጅ ናይ እምነት የዒንቲ ክህልዋኻ ኣለወን። ከምኡ በልዎ ነጣም ዘለዎ። ኣዋጅ ክትእውጅ ከለኻ በልዎ። ናይ እምነት የዒንቲ እንተዘይብልካ በልዎ። ናይ ህዋሳት የዒንቲ ጌርካ ትእውጅ ተሊኻ በልዎ። ኣዋጅ ኣይኮነን ንሱ፣ ዘረባ ኮይኑ ይተርፍ በልዎ። That's why ብዙሕ ሰብ ትፍውስ፣ ተናግፍ ገለ ብናይ እምነት ኣዒንቲ ኣይኮነን ዝርኢ፣ ብናይ ህዋሳት ኣዒንቲ እዩ ዝርኢ። That's why ዘይሰልጡ። በረኸት ስለምንታይ? ብናይ እምነት ኣዒንቲ ኣይኮነን ዝርኢ። ብንምንታይ ዝርኢ? ብናይ ህዋሳት ኣዒንቲ እዩ ዝርኢ። ስለዚ ብናይ እምነት ኣዒንቲ ኢኻ ክትርኢ ዘለካ። ምኽንያቱ ካበይ ኢኻ ትእውጅ ዘለኻ? ካብ ናይ እምነት ቦታ ኢኻ ትእውጅ ዘለኻ። ካብ ናይ ህዋሳት ቦታ ኣይኮንካ ትእውጅ ዘለኻ። ካብ ናይ መን? ካብ ናይ እምነት ቦታ ኢኻ ትእውጅ ዘለኻ። ካብኡ ኸዓ ትርኢ፣ ብናይ መንፈስ ኣዒንቲ ማለት እዩ። ካብ መንፈስ ኢኻ ትእውጅ ዘለኻ፣ ብናይ መንፈስ ኣዒንቲ ኸዓ እንታይ ትገብር? ብኡ ኸዓ ትርኢ ማለት እዩ። ምኽንያቱ ኣብኡ ኩሉ እንታይ እዩ? ይኸውን። ኩሉ እንታይ? ብርሃን ይኹን በለ። እሱ ኸዓ እንታይ ይኹን? ኮነ እዩ ዝብል። ኣብ መንፈሳዊ ኣዒንቲ ምዃን ጥራይ ዘሎ። ኣብ ናይ እምነት ኣዒንቲ እንታይ እዩ? ምጥርጣር ዝበሃል የለን። እንታይ እዩ ዝኸውን? ዝበልካዮ ይኸውን። እግዚኣብሔር ይባረኽ። ነጣኹም ከም በልዎ፣ ኣዒንትኻ ፈትሸን በልዎ። እዚ ኣዒንትኹም እስኪ ፍትሻ በልዎ። ሻካቱር ራባንታ። በዚ ኮንኩን ዝርኢ በልዎ። በቲ ናይ ውሽጢ ኣዒንተይ፣ ብናይ እምነት ኣዒንተይ፣ ብኡ እየ ዝርኢ በልዎ። ኣዋጅ ክእውጅ ከሎ በልዎ። ሰለጠ ኣይሰለጠ ኢልካ ብህዋሳት ኣይትርኣዮ በልዎ። እዚ ሕጂ ንብዙሕ ኣማኒ ከምቲ ዝተባህሎ ትንቢታዊ ኣዋጅ ከይወፅእ ዝዓንቀጾ እንታይ እዩ? ናይ እምነት ኣዒንቲ ሒዙ፣ ናይ እምነት ልቢ ሒዙ ኣይቅጽሎን እዩ። ሎማዓንቲ ግን ኩሉ ምኽሪ ክፈርስ እዩ። ናይ ጸላኢ ክፈርስ እዩ። ዘጠራጥር ክፈርስ እዩ። ሎሚ ብናይ እምነት ኣዒንቲ ክትርኢ ኢኻ። ናይ እምነት ኣዒንቲ ሒዝካ ክትርኢ ኢኻ። ናይ እምነት ኣዒንቲ ሒዝካ ክትርኢ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ ኣዋጅን ትንቢታዊ ኣዋጅን ዘስልጥ ስልጣን ምሳኻ ኣሎ። ዘስልጥ መንግስታዊ ስልጣን ምሳኻ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ድሕሪ ሕጂ ክትከዱ ከለኹም ኮንሽስ ማለት ኣብ ንግስነታዊ ስፍራኹም እንተነቒሕኩም ኣብ ዝኸድኩሞ ስፍራ ክእዘዘኩም እዩ። ኣብ ዝኸድኩሞ ጎደና እንታይ ክገብረኩም እዩ? ክእዘዘኩም እዩ። ዋይ ቦታኹም ኮይንኩም ኢኹም ትዛረቡ ዘለኹም። ወፂኹም ኣይኮንኩም ትዛረቡ ዘለኹም። ምክንያቱ ህልውና ናይ ንግስነትኩም ኢኹም ኩሉ ግዜ እንታይ ትገብርዎ? ቴስት ትገብርዎ። ኣብ ስምዒት ኣብ ሕርቃን ከለኻ ግደፎ፣ እሱ ሰብ ክትቀትለሉ ኢኻ፣ ውፃእ ካብኡ። ኣበይ ኢኻ ትኣቱ ማለት እዩ? ኣብ ህልውና ኢኻ ትምለስ ማለት እዩ። ንግስናዊ ስፍራ ተልዩ ወላ ኣብ ጎደና እንድሕር ኣዊጅካ እንታይ ክኸውን እዩ? ድኳን ከይተረፈ ክኽፈት እዩ። ተደንጊካ ተኸፈት ትብሎ ይኽፈት። ዋና ሸብሸብ ይብል። መን እዩ ኣዚዙ እዩ ዝብል። ኣብ ገዝኡ ኮይኑ እስኪ ቁርሲ ስገለ እዩ ዝብል። መን እዩ ኣዚዙ? ዋይ ንጉስ ኣዊጁ። ኣቱም ሰባት ንርእስኹም እውን ንርእስና እኳ ኢና ዘይረኣናያ በቲ እግዚኣብሔር ዝርእየና። ሻካቱ ላባሃታ ሎማዓንቲ ክትእውጅ ኢኻ። ነገራት ክቀያየር እዩ። ስትራተጂ ክቀያየር እዩ። ጉዕዞኻ ክቀያየር እዩ። ሰማያዊ ኣጃስትመንት ክኸውን እዩ። ሰማያዊ ምትዕርራይ ክኸውን እዩ። ሰማያዊ ምትዕርራይ ክኸውን እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ ዓወት ክኸውን እዩ በሎ። ዓወት ክንእውጅ ኢና በልዎ። ዓወት ከዓ ክኸውን እዩ በልዎ። ዓወት ክትእውጅ ኢኻ፣ ዓወት ክኸውን እዩ። ሰላም ክትእውጅ ኢኻ፣ ሰላም ክኸውን እዩ። ጥዕና ክትእውጅ ኢኻ፣ ጥዕና ክኸውን እዩ። በረኸት ክትእውጅ ኢኻ፣ በረኸት ክኸውን እዩ። እግዚኣብሔር ይባረኽ። በረኸት መሰለይ በሉ። ጥዕና መሰለይ በሉ። ዓወት መሰለይ በሉ። ሰላም መሰለይ በሉ። በረኸት መሰለይ በሉ። መሰልካ እኳ ኢኻ ክተርግፎ ዘለካ። ሕጂ እኮ መሰልና ወዲእናሲ ሓድሽ መንፈስ ዝበለና ክንእዘዝ ኢና ንግባእ። ረዲእኩም ኣለዉ? እዚ ትንቢታዊ ኣዋጅ ተወሳኺ እዩ። ናይ እምነት ኣዋጅ ግን እንታይ እዩ? ቆይሙ ዘሎ እዩ። ንስኻ ብመሰልታ ክትገብሮ ዘለካ እዩ። ክትወስዶ ዘለካ እዩ። ነፍሲ ወከፍ ኣማኒ መሰል ዘለዎ እዩ፣ ብክርስቶስ ክወስዶ ዘለዎ እዩ። ጥዕና ክትወስዶ ኣለካ ብእምነት፣ በረኸት ክትወስዶ ኣለካ። እዚ ድሮ ክርስቶስ ኣብ ክንዳኻ ኮይኑ እንታይ ዝገበሮ እዩ? ዝፈጸመ እዩ። ስለዚ እንታይ እዩ ዝተረፈና ዘሎ? ናይ እምነት ቁመትና እዩ። ካልእ ኣይትሕሰብዎ። ከምኡ በልዎ፣ ናይ እምነትካ ቁመት እዩ በልዎ። ወላ ሓንቲ ኣይኮነን ዝኣብየካ ዘሎ ወይ ገለ ዝደንጎየካ፣ ናይ እምነትካ ቁመት እዩ። ፊኒሽ። እምነትካ ነዚ ኣብ ዓለም ዘሎ እምነት ውሒጡ ዝኸይድ እንተኾይኑ እንታይ ክትገብሮ ኢኻ? ኩሉ ክስሕቦ ኢኻ። ናይ ገዛኻ ዘሎ ሁከት ሽግር እንድሕር ሃልዩ ንዕኡ ውሒጡ ዝኸይድ እምነት ቁመት ኣሊካ እንታይ ክትገብሮ ኢኻ? ኣብቲ ገዛ ዝተቐመጠ ማንኛው ኣብ ኣረጊት፣ ኣብ ዓቢ፣ ኣብ ንእሽቶ ዝተቐመጠ መንፈስ እንታይ ክትገብሮ ኢኻ? ክሰጎ ኢኻ። ምኽንያቱ በሪኽካ ወጺኻ ኢኻ። ብናይ እምነት ቁመት እንታይ ጌርካ ኢኻ? ነቲ ስድራ ቤት ውሒጥካ ኢኻ። ነቲ ዓሌት ውሒጥካ ኢኻ። ንስራሕካ ውሒጥካ ኢኻ። ንከተማኻ ውሒጥካ ኢኻ። ኩሉ ክእዘዘካ እዩ ማለት እዩ። እምነትካ ንዓለም ትስዕረሉ እምነት ኣለካ። እግዚኣብሔር ይባረኽ። ሎሚ ክትስዕር ወጺኻ ኢኻ። ዓወት ናትካ እዩ። ዓወት ተዋሂቡካ እዩ። በረኸት ተዋሂቡካ እዩ። ዝኣመነ ኣሜን ይበል። ስለዚ ኣማኒ እንታይ እዩ ዘድልዮ? እምነት እዩ ዘድልዮ። ነየናይ? ነቲ ናይ ክርስቶስ ኩሉ ዝተፈጸመ ኣካል ክልብሶ። እምነቱ እንታይ ክትከውን ኣላ? ካብቲ ህዋሳት፣ ካብቲ ኩነታት፣ ካብቲ ንዕኡ ንእምነቱ ዝሃርም ኩሉ ኩነታት ወጺኡ እንታይ ክገብር ኣለዎ ማለት እዩ? ነገራት ክንብርከኽ ክሪኦ ኣለዎ። ንጉስ እኮ እንታይ ማለት ድዩ? ንጉስ ኣብ ምድሪ ልዕሊ ንጉስ ኣሎ ድዩ? የለን እኮ። ካህናትን ነገስታትን ተተባሂልካሲ ኣብ ሰማያት ኣብ ምድሪ ብትሕቲ ምድሪሲ ልዕለኻ የለን እዩ ዝብለካ ዘሎ። ስለዚ ንስኻ ኣብቲ ኮንሰፕት ኣብቲ ምርዳእ ኣቲኻ እምነትካ ብኸምኡ ዓይነት መለክዒ እንድሕር ቆይማ ኩሉ ክእዘዘካ እዩ። ኩሉ ክእዘዘካ እዩ። ከም መጠን እምነትካ ኢኻ ትወርስ ማለት እዩ። ርዳእኩም ኣሎ? እምነትኩም ተዘይዓብያ እንታይ ማለት እዩ? ብኻልእ ኣዘራርባ ነቲ ምርዳእ ናይ ኣምላኽ ብምሉኡ ኣብ እምነት ዘለካ ቁመት እንተዘይውሒጡ ነቲ ንስኻ ንእሽቶ ተዓንቂፍካ ኢኻ እንታይ ትኸውን? ከተማ ምሉእ ብቴሌፎን ትርብሻ። ከምዚ ኣጋጢሙኒ፣ ከምዚ፣ ኖ፣ ኖ፣ እምነትካ እያ። ምክንያቱ ነገራት ክስዕር ዝኽእል ኣብ ዘለካ ናይ እምነት ቁመት እዩ ማለት እዩ። ጎይታ ይባረኽ። እምበር ካብ ኣምላኽ ኣይኮነን። ኣምላኽ ድሮ ብክርስቶስ እንታይ ገይርዎ? ፈጺሞ እዩ ማለት እዩ። እግዚኣብሔር ይባረኽ። ስለዚ ክንእውጅ ከለና እንታይ እዩ ዝኸውን? ሓይሊ ናይ ኣዋጅ እንታይ እዩ? ናይ መንግስቲ ኣምላኽ ጸጋታት ከም ዝልቀቕ ይገብር። ምኽንያቱ ንጉስ ስለ ዝኾንካ ናብ ቤትካ ክልቀቕ ዘለዎ ብኣዋጅ ምስ ኣወጅካ እንታይ ይኸውን? ናብ ምድሪ ኢኻ ክትለቆ ትሓስብ ዘለኻ። ኣባኻ ሰማያዊ ርስቲ ተቐሚጡልካ ኣሎ። ካብቲ ሰማያዊ ርስትኻ በቲ እተዋህበካ ንግስነታዊ ስልጣን ክትእውጅ ከለኻ እንታይ ይኸውን? ናብ ስራሕካ ይልቀቕ፣ ናብ ቤትካ ይልቀቕ፣ ናብ ምድርኻ ይልቀቕ። ምኽንያቱ መንግስታዊ ናይ እግዚኣብሔር መንግስቲ ዘቐመጦ ጸጋ ይልቀቐልካ ማለት እዩ። ነቲ ስልጣን፣ ነቲ ኣዋጅ፣ ነቲ ንግስነታዊ ቅብኣት ተዋሂቡካ ዘሎ እንድሕር ዘይጥቀመሉ ኾንካ ግን ኣብ ዘረባን ኣብ ምጉርምራምን ኢኻ ትውዕል ማለት እዩ። ግብፃውያን ተዋህቦም ቦታ ስለ ዘይረኣዩ እስራኤላውያን ኣብ ምጉርምራም 40 ዓመት ሓሊፎም። ምኽንያቱ ካብ ህዋሳቶምን ካብ ዘረብኦምን ሓሊፎም ዝተዋህቦም ሓድሽ ናይ ኣምላኽ ከኣልነት ኣይተረድኦምን። ናይ ኣምላኽ ከኣልነት እኮ እዩ ኣትዩካ፣ ካልእ እኮ ኣይኮነን። መለኮታዊ ብቕዓት ኣትዩካ ማለት እኮ ኣምላኽ ምሳኻ ክሰርሕስ ምሳኻ ኣሎ ማለት እዩ። ንስኻ ተዓቢኻዮ ግን ምሳኻ ከሎ እንታይ ይኸውን? ኣይሰርሕን። ምኽንያቱ ሓሳብካን ስምዒትካን ምስ ካልእ እዩ ሓቢሩ ዘሎ። ኣእምሮኻ ምስ ካልእ እዩ ሓቢሩ ዘሎ። ኣእምሮኻ ምስ ካልእ ተሓቢሩ ክሰርሕ ኣይክእልን እዩ። እቲ ጸጋ ኮፍ ይብል ማለት እዩ። ውህደት የድልዮ በልዎ። እንታይ የድልዮ? ውህደት፣ ስምረት፣ ጥምረት የድልዮ ምስ ስላሴ፣ ምስቲ መለኮት። ዝተፈላለየ መንግስቲ ንስኻ መንግስቲ ኢኻ፣ ሓቀይ? መንግስቲ ኢኻ። ዝተመቓቐለ መንግስቲ ክቐውም ይኽእል እዩ? ኣይክእልን እዩ። ከም በልዎ፣ እንታይ ከም ዘሎ፣ መንግስቲ በልዎ፣ ሓደ እዩ በልዎ። ዝተመቓቐለ መንግስቲ ኸኣ በልዎ፣ ኣይቀውምን እዩ በልዎ። እስኪ መንግስቲ ዝረኣያ ንነብሱ፣ እስኪ ክብሪ ሃቡ ንእግዚኣብሔር። ሃሌሉያ። ክብሪ ሃቡ። የማናይ ኢድኩም ሓፍ ኣብሉ። ኣነ መንግስቲ እየ በሉ። መንግስተይ ከኣ ኣይትመቓቐልን እያ በሉ። ከምታ ኣብ መለኮት ሓደ ኮይና ክትሰርሕ እያ በሉ። ሕጂ ብዙሕ ሰብ እንታይ ይብል ተረዲእኹሞ? መንግስቱ ትመቓቐል ወይ ኣብ ምምቕቓል ትቃለሶ ከም ዘላ ብምንታይ ትርእዩ? ልበይ ዝብለኒ ዘሎ እዚኣ እያ። ሓሳበይ ዝብል ዘሎ ግን፣ ስምዒተይ ዝብል ዘሎ ግን በዝን በዝን በዝን። ተረዲኣኩም ዶ? እታ መንግስቲ ክትመቓቐል ቁሩብ እዩ ተሪፍዋ። ሓገዝ የድልያ ኣሎ ማለት እዩ። ኣብ ጸሎት እተው። መብዛሕትኡ ሰብ ከምኡ እዩ ዝብለካ። ዋይ፣ እታ መንግስቲ ሒዝዋ ዘሎ ልበይ፣ ሓቅኻ እኳ፣ ካብ ልበይ ደኣ እኮ ተቐቢለካ ኣለኹ። ግን ኣእምሮ ዘይብሉ መንግስቲ ኸኣ እንታይ እዩ ዝኸውን? ኣብ ዝኸዶ የብሉን። ምኽንያቱ እንታይ እዩ ዝመርሕ? መንግስቲ ብምንታይ እዩ ዝምራሕ? ብኣእምሮ እዩ ዝምራሕ። ስለዚ ልበይን ስጋይን ኣእምሮይን በበይኑ እንድሕር ሃልዩ፣ መንግስትኻ እንታይ ኮይና ኣላ? ተመቓቒላ ኣላ። ስለዚ ኣብ ሓደ ውህደት ክትመጽእ እንታይ ግበር? ከምቲ መንፈስካ ዝብለካ ተኣዘዝ። ነቲ መንፈስ ተኣዘዞ፣ ኣስምሮ፣ የእትዎ፣ ናብ ሓድነት የእትዎ፣ ናብ ውህደት፣ ናብ ጥምረት፣ ስምረት ግበር። ናብ መን? ስጋኻ፣ ነፍስኻ፣ ስምዒትካ፣ ነርቭታትካ፣ ሰላትካ፣ ብምሉእ ውሽጣዊ ዘሎ ትሕዝቶኻ ናበይ የእትዎ? ናብ መለኮት የእትዎ፣ ናብ ሓድነት ኣምላኽ የእትዎ። ሽዑ ዝኽእለካ ኣብዚ ምድሪ የለን። ወላ ሓደ ከቖመካ ኣይክእልን። ወላ ሓደ ደው ከብለካ ኣይክእልን እዩ። እግዚኣብሔር ንእስራኤላውያን እንታይ ኢሎም? ኣነ ምሳኹም እየ፣ ልብኹም እንታይ ኣይሸበር። ኣምላኽ ምሳኻ ተልዩስ ልብኻ እንታይ ኣይሸበር። ጽኑዕ መንግስቲ፣ ዘይናወጽ፣ መወዳእታ ዘይብሉ መንግስቲ ሒዙካ ዘሎ። ስለዚ ኣብዚ ምድሪ ኣገዳሲ ሰብ ተልዩ ንሕና ኢና ማለት እዩ። ደቂ ኣምላኽ ኢና ኣገደስቲ። ደቂ ጸልማት ኣይኮን፣ ደቂ ኣምላኽ። ምኽንያቱ ፍጥረት ብምሉኡ ንመን ይጽበ ኣሎ? ምግላጽ ደቂ ኣምላኽ ይጽበ ኣሎ። እንታይ ዝሓዙ? መንግስቲ ዝሓዙ። እንታይ ዝሓዙ? ንግስነታዊ ቅብኣት ዝሓዙ። እንታይ ዝሓዙ? ስልጣን ዝሓዙ። ናይ መን? ናይ መለኮታዊ ዓለም፣ ናይ እግዚኣብሔር ዓለም፣ ናይ እግዚኣብሔር መንግስቲ ዝሓዙ ማለት እዩ። እዚ ዝሓዘ ወለዶ ናይ ኣምላኽ እዩ ዘሎ። ነገራት ንዓና ዝጠቕሙ ጥራይ ዘይኮነሲ ንዓለም ዝጠቅም ክንእውጅ ኢና ማለት እዩ። ንምድሪ ዝልውጥ ማለት እዩ። ናብ ትኽክል ስፍራኣ ዝመልስ ክእውጅ ዘለዎ መን እዩ? ውሉድ ኣምላኽ እዩ። ክእውጅ ዘለዎ መን እዩ? ኣነ ንስኹም እውን እዩ። ምኽንያቱ እታ ንግስነት ናይ ክርስቶስ ትመጽእ እያ ዘላ። ምድሪ ብምልኣ ናበይ ክትኣቱ እያ? ናብ ክርስቶስ። ኣብ ኤፌሶን ከምኡ እዩ ዝብል ዘሎ። ኣብ ሰማይን ኣብ ምድርን ኩሉ ናብ መን ክጥቕለል እዩ? ናብ ክርስቶስ ክጥቕለል እዩ። ስለዚ እዚ ስልጣን እዚ ተዋሂቡካ እዩ። እዚ ብቕዓት እዚ ተዋሂቡካ እዩ። እዚ ሓድሽ ናይ እግዚኣብሔር ስልጣን ተዋሂቡካ እዩ። ሎማዓንቲ ሰማይን ምድርን ክትጠቕልሎ ኢኻ። ሰማይን ምድርን ብስሙ ክትጠቕልሎ ኢኻ። ሰማይን ምድርን ብስሙ ክትጠቕልሎ ኢኻ። ሎማዓንቲ ቤትካ ክትጠቕልሎ ኢኻ። ስራሕካ ናብ ክርስቶስ ክትጠቕልሎ ኢኻ። ህይወትካ ኩሉ ንዓኻ ዝትንክፍ ብስም የሱስ ክጠቕለል እዩ ሎማዓንቲ። ዝኣመነ ኣሜን ይበል። ዝኣመነ ኣሜን ይበል። ስለዚ ኣዋጅና መግለጺ መንግስታዊ ስልጣን እዩ። ጎይታ ይባረኽ። እቲ ሳልሳይ ነጥቢ፣ ንምንታይ ሓያል ዝገብሮ ኣዋጅ? እዚ ቦታ ኣብ ሰማያት ከም ተቐመጥና፣ ኩሉ ጸጋታት ናይ ኣምላኽ ኣብ ውሽጥና ከሎ፣ ኣዋጅ ተዘይተኣዊጁ ናብ ህዝቢ፣ ናብ ሰማዒ ኣይከይድን እዩ። ወ ኣሎ ጎይታ ወ ምሳይ ኣሎ ሱቕ። ወ መራሒ ኢኻ ተባሂሉ ሱቕ። ወ ትካል ተባሂሉ ኣሎ ወ ሱቕ። ኣውጻዮ፣ ኣውጆ። ምስ ተኣወጀ እዩ ናብ ኩሉ ቦታ ዝኸይድ። ክቕበሎን ክእዘዞን ዘለዎ ስፍራ ኸዓ ቀጥቀጥ እናበለ ይቕበሎ። እንተዘይኣዊጅካዮ እንታይ ኣይኮነን? ኣዋጅ። ስለምንታይ? ኣብ ሕጋዊ ጽሑፋት ዝተጻሕፈ ኣዋጃት ንጉስ እንድሕር ብናይ ኣዋጅ ክፍሊ ዘይኣውጅዎ ሃገር ትሰምዕ ድያ? ትሰምዕ። ስለዚ ናይ ኣዋጅ ስልጣን ንሱ እዩ። ኣብቲ ክትገብሮ ክትገዝኦ ዘለካ ስፍራ ከይኣዋጅካዮ፣ እቲ ሕጋዊ ጽሑፍ እንታይ ኣይከውንን እዩ? ናብቲ እተባህሎ ቦታ ስፍራ ከይዱ ክሰርሕ ኣይክእልን እዩ። ኣዋጅ ይዝርግሕ እዩ። ንጸላኢ የፈራርሖ፣ ይኣልዮ። ነቶም ክቕበሉኻ ዘለዎም ከኣ ይቕበልዎ ማለት እዩ። የሱስ ክርስቶስ ምስ መጸ እንታይ ኢሉ? ኣፉ ዓቢሱ ኣይኮነን ሰቢኹ። እንታይ መጺኡ ኢሉ? መንግስቲ ኣምላኽ ቀሪባ እያ እሞ ተነስሑ። ነጋንንቲ ሕማም ርእሲ ኮይንዎም፣ ነቶም ክቕበልዎ ዝደለዩ ከዓ ተቐቢሎም ማለት እዩ። ምክንያቱ ናይ መንግስቲ ኣዋጅ እንታይ ክኸውን ኣለዎ? ናብ ህዝቢ ክወፅእ ኣለዎ፣ ናብ ኣጋንንቲ ክወፅእ ኣለዎ፣ ናብ ሰማያት ክወፅእ ኣለዎ፣ ናብ ትሕቲ ምድሪ ክወፅእ ኣለዎ። ምፍልላይ እዩ ዝገብር። ንዓኻ ዝጠቅምን ዘይጠቅምን ይፈላለዮ። ንዓኻ ዝሓልኽ ይሰብሮ፣ ንዓኻ ዘፍጥን ከ ይእዘዝ። ስለዚ ኣዋጅ ምስ ወፀ እዩ ሓይሊ ዘለዎ። ክዝርጋሕ ተዘይጀሚሩ ሓይሊ የብሉን። ኣብ ጽሑፍ እዩ ዘሎ። ኣብ ውሽጥኻ ኣብ መንፈስካ እዩ ተጻሒፉ ኮፍ ኢሉ ዘሎ። ተስዋይ ተዓቢስኩም ኣቲኹም ተዓቢስኩም ትወፁ ተሊኹም ሎማዓንቲ ከፊትኩም ክትወፁ ኣለኩም። ነቲ ኣብ ውሽጥኹም ተቐመጠ ምስቲ ኣብዚ ዝወፅእ ሕብረት ቃል ስምምዕ ብምግባር ሓደ ኣብ ገዛኹም ትገብሮ ኣዋጅ ናይ ጸሎት ከይተረፈ እውን ምስቲ ዝወሃበኩም መንፈስ ቅዱስ ስምምዕ ብምግባር እንታይ ክትገብሩ ኣለኩም? ክትእውጅዎ ኣለኩም። ባዶ ኣይኮነን። ብመንፈስ ንዕኡ እንታይ ዝገብሩ ኣለዉ? ዝለኣኹ ኣለዉ። መዝሙር 103 ከነውፅእ ኢና። መዝሙር 103 ፍቕዲ 20። ኣቶም መላእኽቱ ንድምፂ ቃሉ ትእዘዙ፣ ንቃሉ እትፍጽሙ ሓያላትን ስልጡናትን ንእግዚኣብሔር ባርኽዎ ይብል። እንታይ ይብል ኣሎ? ቃል ከነውፅኦ ከለና እንታይ እዮም ዝገብሩ መላእኽቲ ማለት እዩ? ነቲ ነውፅኦ ዝዝርግሑ፣ ነቲ ኣዋጅ ዘፈጽሙ፣ ነቲ ኣዋጅ ናብ ልክዕ ቦትኡ ዘብፅሑ፣ ክፈርስ ዘለዎ ዘፍርሱ፣ ከስልጥ ዘለዎ ዘስልጡ እንታይ ኣለዉ ማለት እዩ? መላእኽቲ ኣለዉ። ኣቶም መላእኽቱ ኢሉ ንድምፂ ቃሉ እንታይ ትገብሩ? እትእዘዙ፣ ንቃሉ እትፍጽሙ ሓያላትን ስልጡናትን ንእግዚኣብሔር ባርኽዎ። ነቲ ነውፅኦ ኣዋጅ መን እዩ ዘፈጽሞ? ኤርምያስ 1:11። ድሕሪ እዚ እውን ኣታ ኤርምያስ እንታይ ትርኢ ኣለኻ ዝብል ቃል እግዚኣብሔር ናባይ መጸ። ኣነ ድማ ጨንፈር ኦም ለውዝ እርኢ ኣለኹ በልኩ። ናብ 12፣ እግዚኣብሔር ከዓ ንቃለይ ክተግሃሉን ከም ዝፍጸም ክገብሮን እየ እሞ ጽቡቕ ርኢኻ በለኒ። ነቲ ዝወፀ ቃል ዘፈጽም መን እዩ? ባዕሉ እግዚኣብሔር እዩ። መንፈስ ኣምላኽ መንፈስ ቅዱስ የፈጽም። መላእክቲ እግዚኣብሔር እውን ናይ እግዚኣብሔር ቃል ተኣዘዝቲ እዮም፣ ኣፈጸምቲ እዮም። ጎይታ ይባረኽ። ስለዚ ክትእውጅ ከለኻ እቲ መንግስቲ፣ ንጥፈታት ናይ መንግስቲ ኣምላኽ ብምሉእ እንታይ ዝገብር? ነቲ ዝወፀ ንጉሳዊ ቃል ንምፍጻም ናብ ስራሕ ዝኣቱ ማለት እዩ። ስለዚ ከም ንጉሳዊ ቃል ዘይትእውጅ ተኾይንካ ስራሕ መንግስቲ እንታይ ትገብር የለኻን? ተሳልጥ የለኻን። ንዓኻ ዝምልከት፣ ንቤትካ ዝምልከት፣ ንማሕበርካ ዝምልከት፣ ንከተማኻ ዝምልከት፣ ንሃገርካ ዝምልከት፣ ንዓለም ዝምልከት፣ ንማንኛው ከም ናይ እምነት ኣዋጅን ትንቢታዊ ኣዋጅን ዘይትእውጅ ተሊኻ ንጉሳዊ ስልጣን ዘይትጥቀም ሰብ ስለ ዝኾንካ መንግስቲ ኣምላኽ ንጥፈታት ክገብር ኣይክእልን። ምክንያቱ መላእኽቲ ክልእኽ ንምንታይ ክልእኽ? እግዚኣብሔር ዝወፀ ቃል ስለ ዘሎ ንምንታይ ክተግሃልካ? እዚ ኣገዳሲ እዩ። ወንጌል ዮሃንስ 14። ካብ 12። ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር እዩ ዝብል። እቲ ብኣይ ዝኣምን እንታይ? ነዚ ዝገብሮ ዘለኹ ግብርታት ከም ዝገብር፣ ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦ ኣብ ወዲ ምእንቲ ክኸብርስ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ ኢሉ። እግዚኣብሔር ይባረኽ። ነጣኹም ዘሎ ዝተኸልከልካዮ የለን በልዎ። ዝተኸልከልካዮ የለን በልዎ። ጎይታ ምሳኻ እዩ በልዎ። ኣምላኽ ምሳኻ እዩ። ኢየሱስ ምሳኻ እዩ። እግዚኣብሔር ምሳኻ እዩ። መለኮታዊ ዓለም በልዎ። ምሳኻ ክሰርሕ እዩ። ምሳኻ ከስልጥ እዩ በልዎ። ምሳኻ ክሰርሕ እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካቶ ሳካታላ ባጋቶ ጂሰስ። ስለዚ ኣዋጅ ሎማዓንቲ ዝረዳእናዮ፣ ዝሓዝናዮ ርእስቲ እንታይ እዩ? መረዳእታ ኣዋጅ ዝብል እዩ። ምኽንያቱ ኣማኒ ብዛዕባ ኣዋጅ ትዛረብ ዘለኻ ጥራይ ዝመስሎ። ኖ፣ ኖ። ኣዋጅ ክልተ ዓይነት ኣለዎ። ናይ እምነት ኣዋጅን ትንቢታዊ ኣዋጅን ኢልና ማለት እዩ። ኣዋጅ እንታይ ማለት እዩ? ምውሳን ማለት እዩ። ውሳነ ምሃብ ማለት እዩ። ትእዛዝ ምሃብ ማለት እዩ። ፍርዲ እውን ምሃብ ማለት እዩ። ንጸላእትኻ ንዘይተፈለየ ትፈልየሉ ቦታ እዩ ማለት እዩ። እግዚኣብሔር ይባረኽ። ስለዚ ኩሉ መለክዒታት ርኢኹም ኣለኹም። ኣብ ኣዋጅ ዘለኩም ኣመለኻኽታ ክትቅይሩ ኣለኩም ማለት እዩ። ክንእውጅ ከለና ናይ ስፒከር ጉዳይ ኣይኮነን፣ ናይ ዓው ኢልካ ገለ ኣይኮነን። እንታይ ደኣ ምርዳኣት ኢኹም፣ ቃል ምውጻእ፣ ኣዋጅ ምውጻእ። ምኽንያቱ ሰማይ ይስማዕ፣ ጸልማት ይስማዕ፣ ኣጋንንቲ ይስምዑ፣ ምድሪ ይስማዕ፣ ሰብ እውን ይስማዕ። ሰብ እውን እንታይ ይግበር? ይስማዕ። ሊካቶ ሴኬቴሌቤንዶ። ሎማዓንቲ ሓድሽ ነገር ክኸውን እዩ። ስለዚ እንታይ ኢና ንእውጅ? መዝሙር ዳዊት፣ ትንቢታዊ ኣዋጅ፣ ቃል ኣምላኽ ከነውጽእ ከለና፣ ንሎሚ ዝኾኑ ንኣዋጅ ዝኾኑና ቃል ኣምላኽ ከነውጽእ ኢና። መዝሙር 16 ኣውጽኡ። መዝሙር 16:5 እንታይ ይብል? እግዚኣብሔር ክፍሊ ርስተይን ጽዋኣይን እዩ ይብል። እስኪ እግዚኣብሔር ክፍሊ ርስተይ ይበሉ። ኣውጅዎ፣ እግዚኣብሔር ክፍሊ ርስተይ ይበሉ። እግዚኣብሔር ክፍሊ ርስተይን ጽዋኣይን እዩ። እግዚኣብሔር ክፍሊ ርስተይ ይበሉ። መዝሙር 37 ኣውጽኡ። እንታይ ማለት እዩ እግዚኣብሔር ክፍሊ ርስተይ ማለት? ቀሊል ድዩ? ኣይኮነን። እቲ ቃል ኣሰላስልዎ። እግዚኣብሔር ርስተይ ትብል ኣለኻ ማለት እዩ። ጎይታ ይባረኽ። እስከ ኣውጅዎ፣ የማን ኢድኩም ሓፍ ኣብሎ። እግዚኣብሔር ክፍሊ ርስተይ ይበሎ። እግዚኣብሔር ክፍሊ ርስተይ ይበሎ። ሎማዓንቲ በሎ። ካብ መለኮታዊ ዓለም በሎ። ዝውሕዝ ኣሎ፣ ዝውሕዝ ኣሎ በሎ። ዝውሕዝ ኣሎ። ካብቲ ሰማያዊ ርስተይ፣ ካብቲ ሰማያዊ ርስተይ ዝውሕዝ ኣሎ በሎ። መዝሙር ዳዊት 37፣ 8ን 9ን ከነንብብ ኢና። ራካቶ ሴኬቴሌቤንዶ ኤላ ቫንታ ሲካ ኣላባ ኣቶ ጂሰስ። እኩያት ክጸንቱ እዮም፣ ንእግዚኣብሔር ዝጽበይዎ ግና ንምድሪ እንታይ ክገብርዋ እዮም? ክወርስዋ እዮም ይበል። እስኪ ነቶም ንእግዚኣብሔር ዝጽበዩ በሉ እስኪ። ምድሪ ክወርስዋ እዮም በሉ። ምድሪ በሉ እስኪ። ብክርስቶስ ክወርሳ እየ በሉ። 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 እስኪ ዝኣመነ ኣሜን ይበል። ሎሚ ክወርስ እየ ወፂአ በሉ። ሰማያውን ምድራውን ርስቲ ኣለኒ በሉ። ሰማያውን ምድራውን ርስቲ ኣለኒ በሉ። ብክርስቶስ ኣለኒ በሉ። ብክርስቶስ ኣለኒ በሉ። ንስኻ ሰማያውን ምድራውን ርስቲ ዘለካ እዩ። ከም በሎ እንጣም ዘለዎ ሰማያውን ምድራውን ርስቲ ኣለካ በልዎ። ከማኻ ዝበዓል ጸጋ የለን በልዎ። ሰማያውን ምድራውን ርስቲ ኣለካ በልዎ። ራካቶ ሳካታላ ባንዳ ሪባባባባባባባባባባ ራካቶ ሳካታላ ባኣቶ ጂላ ባንዳ። ኤፌሶን 1:18 እውን ከምኡ ይብለና። ካብትን ካብ ብሉይን ሓድሽን እንዳምጸና ዝህበኩም ዘለኹ። እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። እንታይ እያ ትብል እታ ቃል? ሃብቲ ክብሪ ርስቱ። ምኽንያቱ ርስቲ ኣለካ፣ እቲ ሃብቲ ክብሪ ርስቱ ክትርኢ፣ እዚ ምእንቲ ክትሪኦ እጽሊ ኣለኹ ኢሉ ጳውሎስ። እንታይ ክትገብሮ? ሰማያዊ ርስትኻ ክትፈልጥ፣ ሃብቲ ክብሪ ርስቱ ክትፈልጥ፣ ብኡ መጠን ከኣ ኣብ ምድራዊ ርስትኻ እንታይ ክትገብሮ? ክትገልጾን ከተስፍሖን ማለት እዩ። እግዚኣብሔር ይባረኽ። እስኪ ሰማያዊ ርስቲ ኣለኒ በሎ። ሰማያውን ምድራውን ርስቲ ኣለኒ በሎ። ሰማያውን ምድራውን ርስቲ ኣለኒ በሎ። ራካታ ሳካታላ ባንዳ። ሎማዓንቲ ክትእውጅ ኢኻ፣ ርስትኻ ኸኣ ክግለጽ እዩ። ክትእውጅ ኢኻ፣ ርስትኻ ክግለጽ እዩ። ኣብ ምድሪ ክግለጽ እዩ። ሰማያዊ ርስትኻ ክእውጅ ኢኻ፣ ኣብ ምድሪ ኸኣ ክግለጽ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። እቲ ካልኣይ ንእውጆ ናይ ዓወት ኣዋጅ እዩ። ፊልጲ 4:13 እንታይ ይብል? በቲ ሓይሊ ዝህበኒ ንኹሉ ይኽእሎ እየ ይብል። እዚ ሓደ ናይ ምንታይ መንፈስ እዩ? ናይ ዓወት መንፈስ እዩ። እስኪ የማናይ ኢድኩም ሓፍ ኣብሉ። በቲ ሓይሊ ብዝህበኒ በሉ። ብክርስቶስ በሉ። ንኹሉ ይኽእል እየ በሉ። ንኹሉ ይኽእል እየ። በቲ ሓይሊ ዝህበኒ ብክርስቶስ በሉ። ብሓይሊ በቲ ዝሃበኒ ይኽእል እየ በሉ። ይኽእል እየ በሉ። ይኽእል እየ በሎ። ክብሪ ሃቡ ንጎይታ። ሃሌሉያ። ራካታካታካታካታ ሻካቶላ ባጋታ ኤላባንቶ ሳካታላ ባንዳ። ቀዳማይ ቆሮንጦስ 15:57፣ ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ብክርስቶስ እንታይ ዝህበና? ዓወት ዝህበና። እስከ ዓወት ናተይ ይበሉ። ዓወት ናተይ ይበሉ። ዓወት ተዋሂበ ይበሉ። ዓወት ተዋሂበ ይበሉ። ዓወት ተዋሂበ ይበሉ። ዓወት ተዋሂበ ይበሉ። ዘዳግም 20:4 ክንውፅእ ኢና። ሪካ ክንፅሊ ስለ ደለኹ እየ። ዘዳግም 20:4። ኦ እስራኤል ስማዕ፣ ሎሚ ምስ ጸላእትኹም ክትዋጋእ ቀሪብኩም ኢኹም። እቲ ምእንታኹም ከድሕነኩም ምስ ጸላእትኹም ክዋጋእ ምሳኻትኩም ዝኸይድ ከኣ እግዚኣብሔር ኣምላኽኩም እዩ። ልብኹም ኣይሸበር። እስኪ ቅድመኻ ዝወፅእ በልዎ። ኣምላኽ እዩ በልዎ። ልብኻ ኣይሸበር በልዎ። ኣይትፍራሕ በልዎ። ኣይትሰንበድ በልዎ። ኣብ ቅድሚኦም እውን ኣይትጀጁ በልዎ። ሎማዓንቲ በልዎ። ዘዛጀወካ በልዎ። ዘፍርሐካ በልዎ። ዓቐበት ኮይኑ ደው ዘብለካ ናይ ጸላኢ ምኽሪ ናብራ በልዎ። ህይወት በልዎ። ሎማዓንቲ በልዎ። ኣምላኽ ምሳኻ እዩ። ኣምላኽ ምሳኻ እዩ። ኣይትፍራሕ፣ ኣይትሸበር። ኣምላኽ ምሳኻ እዩ። የሱስ ምሳኻ እዩ። እስከ ዕልልታ ንእግዚኣብሔር። ቀዳማይ ሳሙኤል ኣውፁ። ቀዳማይ ሳሙኤል ካብ 17፣ 47። እቲ ውግእስ ናይ እግዚኣብሔር እዩ እሞ፣ እግዚኣብሔር ብሴፍን ብኹናትን ከም ዘይኮነ ዘድሕን፣ ብዘላ እዛ ማሕበር እዚኣ ምእንቲ ክትፈልጥ፣ ንሱ ንኣኻትኩም ኣብ ኢድና ክህበና እዩ። እስኪ እቲ ውግእ ናይ እግዚኣብሔር እዩ በሉ። እቲ ዝዋጋእ እግዚኣብሔር እዩ። ንሱ ኸኣ በሉ፣ ኩሉ በሉ፣ ኣብ ኢደይ በሉ፣ የሕሊፉ ክህበኒ እዩ። በረኸተይ በሉ፣ ዝሓተትክዎ በሉ፣ ስርሐይ በሉ፣ ጥዕናይ በሉ፣ ኣብ ኢደይ በሉ፣ የሕሊፉ ክህበኒ እዩ። ካብዚ ሰዓት በሉ፣ እግዚኣብሔር በሉ፣ ተዋጋኢ በሉ፣ ስሙ ኸኣ በሉ፣ እግዚኣብሔር እዩ በሉ፣ እግዚኣብሔር እዩ በሉ፣ እግዚኣብሔር እዩ በሉ። ካብ ዘለኹም ሓፍ ክትብሉ እዮም። ሃሌሉያ። ራባባባባባባባባ። ሎማዓንቲ እግዚኣብሔር፣ ሃሌሉያ፣ ብክርስቶስ በረኸትካ ኣብ ቤትካ የእትይዎ ኣሎ። ሎማዓንቲ ጥዕና ኣብ ቤትካ ኣትይዎ ኣሎ። ሰላም ኣብ ቤትካ ኣትዩ ኣሎ። እግዚኣብሔር የሕሊፉ ሂቡካ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ኣብ ኢሳያስ 54 እውን ከምኡ ዝብል ኣሎ። ንዓኺ ዝተሰርሐ ኣፅዋር ኣይጠቅምን እዩ ዝበል። ሎማዓንቲ ንዓኻ ዝተሰርሐ ናይ ጸላኢ ኣፅዋር ኣይጠቅምን እዩ። ንዓኻ ዝተሰርሐ ምኽሪ ጸላኢ ኣይጠቅምን እዩ። ምኽሪ ኣጋንንቲ ኣይጠቅምን እዩ። ኣይጠቅምን እዩ። ኣይጠቅምን እዩ። እስከ ዕልልታ ንእግዚኣብሔር ይኹን። ሃሌሉያ። የማናይ ኢድኩም ሓፍ ኣብሉ። ሃሌሉያ። ሎማዓንቲ ክእውጅ ተዳለወ ኣሎ ድዩ? ክእውጅ ተዳለወ ተለዩ። እስኪ ክብሪ ሃቡ ንእግዚኣብሔር። ሃሌሉያ። ክእውጅ ተዳለወ ተለዩ። ሃሌሉያ። ክብሪ ሃቡ ንእግዚኣብሔር። ሃሌሉያ። ሎማዓንቲ ሕሰቡ፣ ብልብኹም ሕሰቡ፣ ሰማያትኩም ሕሰቡ፣ ስድራ ቤትኩም ሕሰቡ፣ ስራሕኩም ሕሰቡ። እግዚኣብሔር ሎማዓንቲ ጣልቃ ክገብር እዩ። መንፈስ ቅዱስ ክለኣኽ እዩ። መንፈስ ቅዱስ ክመርሐና እዩ። ሎማዓንቲ መላእክቲ እግዚኣብሔር ክልቀቑ እዮም። መላእክቲ እግዚኣብሔር ክልቀቑ እዮም። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ኦ፣ ሻካታላ ባሃታ ዚላ ባንዳ ራካቶ ሳካታላ ባሃቶ ጂዘ። እስከ ኣብ ቦታ እየ ዘለኹ በሉ። እተው ኣብ ቦታ ኣምላኽ። ሃሌሉያ። ራካታ ካታላ ባሃታ ሲካ ክነውጅና ናይ እግዚኣብሔር ሓይሊ። ሪካቶ ሳካታላ ባንዳ ኤላ ባንታ ሳካታላ ባንዳ ሺፋ ካታላ ባሃታ ራባንታ ሲካታላ ባንዳ ኤላ ባንታ ሳካታላ ባንዳ። ቅድሚ ኣዋጅ ምእታውና ድራር ጎይታ እውን ክንወስድ ስለ ዝኾንና፣ ድራር ጎይታ ክንወስድ ኢና። ብኡ ኸዓ ናይ ኣዋጅ ግዜ ብጸሎት ክንእውጅ ኢና ማለት እዩ። ሃሌሉያ። ሪካ ኣላባ ኣቶ ሴኬቴሌ ቤንዶ ሻባባባባ ሴካታላ። ጸሊ ብልሳናት፣ ጸሊ ብልሳናት፣ ጸሊ ብልሳናት። ሻባባባባባባ ሊፓ ካታ ካታላ ባንዳ ኤላ ባንታ ሳካታላ ባሃታ ጂላ ባንዳ ራባንታ ሲካታላ ባሃታ ዚላ ባንዳ። ጸሊ ብልሳናት። እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ። ኣይደክም ኣይሕለል፣ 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 ኣይደክም ኣይሕለል። እግዚኣብሔር ዘላለማዊ። ረባካታ ሳካታላ ባኣቱ ሳካታላ ባኣቱ ጂላ ባንዳ። ናይ እግዚኣብሔር መንፈስ ብስም የሱስ ባረክዎ። ብስም የሱስ፣ ሃሌሉያ። ትዳር ጎይታ ንወስደሉ ጎይታ። ሎማዓንቲ ጥዕና ኣብ ዘየለ ጥዕና ክኸውን። ንስጋ ፈውሲ፣ ንኣእምሮ ፈውሲ። እግዚኣብሔር ኩሉ፣ ሃሌሉያ፣ ብእምነት ንእውጅ ኣለና። ብእምነት ሎማዓንቲ እግዚኣብሔር ብመንፈስ፣ ሃሌሉያ፣ ሎማዓንቲ ስጋን ደምን የሱስ ክርስቶስ ንብዙሓት ንምንጋፍ ይኹን፣ ንምንጋፍ ይኹን፣ ንብዙሓት ሓራ ንምውፃእ ይኹን፣ ንፈውሲ ይኹን፣ ንምጽንናዕ ይኹን፣ ንምሕዳስ ይኹን፣ ብሓይሊ ምውሳድ ይኹን፣ ብመንፈስ ምውሳድ ይኹን፣ ብመንፈስ ምውሳድ ይኹን። ብስም የሱስ ባረክዎ፣ ብስም የሱስ ባረክዎ፣ ብስም የሱስ ባረክዎ፣ በጌታ በኢየሱስ ስም ኣሜን። ራቫንታ ሲካታላቫንዳ ኤላቫንታ ካታላቫንዳ ሻካታላቫንዳ። ኣገልገልቲ ክዕድሉና እዮም። ኩላህና ክንወስድ ኢና። ሃሌሉያ። ቀረባ ኣፍቃሪ ኢየሱስ፣ ልዕሊ ኣቦ ኣደ፣ ልዕሊ ሓዊ ሓብቲ፣ ቀረባ ኣፍቃሪ ኢየሱስ። ኣፍቃሪ፣ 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 ፍሉይ ኣፍቃሪ፣ መመሊሱ ምቅር ፍቕርኻ፣ ኣብ ጸጽባሕ ሓድሽ ፍቕርኻ፣ መመሊሱ ምቅር ፍቕርኻ፣ ኣብ ጸጽባሕ ሓድሽ ፍቕርኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ። ሃሌሉያ። ተሓሊለይ ኢኻ፣ ተሓሊለይ፣ ተሓሊለይ ኢኻ፣ ተሓሊለይ። ዝደልዮ ዘይኮነ ዘድልየኒ ትበኒ፣ ተሓሊለይ ኣቦ ኢኻ ዘሎኻኒ። ዝደልዮ ዘይኮነ ዘድልየኒ ትበኒ፣ ተሓሊለይ ኣቦ ኢኻ ዘሎኻኒ። ተሓሊለይ ኢኻ፣ ተሓሊለይ፣ ተሓሊለይ ኢኻ፣ ተሓሊለይ። ዝደልዮ ዘይኮነ ኣብ መንፈስ ቅዱስ ኮይና ክንወስድ ኢና። ሃሌሉያ። ተሓሊለይ ኣቦ ኢኻ ዘሎኻኒ። ዝደልዮ ዘይኮነ ዘድልየኒ ትበኒ፣ ተሓሊለይ ኣቦ ኢኻ ዘሎኻኒ። ትጥንቀቐለይ ኢኻ፣ ትጥንቀቐለይ፣ ትጥንቀቐለይ ኢኻ፣ ትጥንቀቐለይ። ትጽብቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሑ ብልዕለይ። ትጽብቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሑ ብልዕለይ። ሃሌሉያ፣ ሃሌሉያ፣ እግዚኣብሔር ይባረኽ። ሪካዳካ ብሓባር ክንወስድ ኢና፣ ቃል ኣምላኽ ከነንብብ። ክንወስድ ከለና ከምቲ ሕጂ ዝተማሃርናዮ፣ ጎይታ ይባረኽ፣ ብመንፈስ ብእምነት ኣብ ትኽክል ቦትኡ ኮይንና ክንወስዶ ኢና። ሎማዓንቲ ንብዙሓት ፈውሲ ክኸውን እዩ። ሕቶ ኣብ ዝኾነልኩም እግዚኣብሔር ለውጢ ክገብር እዩ። ሎማዓንቲ ብመንፈስ ክትወስዱ ከለኹም እግዚኣብሔር ስጋኹም ሓሊፉ ክፍውስ እዩ። ኣእምሮ ሓሊፉ ክፍውስ እዩ። ስራሕካ ሓሊፉ ክፍውስ እዩ። ቤትካ ሓሊፉ ክፍውስ እዩ። ብእምነት ክትወስድዎ ኢኹም፣ ፈውሲ ክኸውን እዩ። ምንጋፍ ክኸውን እዩ። ምንጋፍ ክኸውን እዩ። ጎይታ ይባረኽ። ራካታ ካታ ካታ ላባንዳ። ቃል ኣምላኽ ኣብ ወንጌል ማቴዎስ ከምዚ ይብል ኣሎ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቀሪሱ ነቶም ደቂ መዛሙርቱ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብስም የሱስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ፣ ካብዚ ኩልኹም ስተዩ።" ብስም የሱስ ክንሰቲ ንኽእል ኢና። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንሰግደልካ ኣሎና። በይንኻ ኢኻ ጎይታ ንግዝኣካ ኣሎና። በይንኻ ኢኻ ስጡር ንሰግደልካ ኣሎና። ዙፋንካ ዘላለም ጸኒዑ ዝነብር፣ ዘንጊ መንግስትኻ ዘንጊ ቅንዕናዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ሃሌሉያ፣ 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 ኦ ሃሌሉያ፣ ሃሌሉያ፣ ኦ ክብሪ ንስምካ፣ ሃሌሉያ፣ ኦ ክብሪ ንስምካ፣ ሃሌሉያ፣ ሃሌሉያ፣ ክብሪ ንስምካ፣ ሃሌሉያ፣ ክብሪ ንስምካ። ተሓሊለይ ኢኻ፣ ተሓሊለይ፣ ተሓሊለይ ኢኻ፣ ተሓሊለይ። ዝደልዮ ዘይኮነ ዘድልየኒ ትበኒ፣ ተሓሊለይ ኣቦ ኢኻ ዘለኻኒ። ዝደልዮ ዘይኮነ ዘድልየኒ ትበኒ፣ ተሓሊለይ ኣቦ ኢኻ ዘለኻ። ትጥንቀቐለይ፣ ትጥንቀቐለይ ኢኻ፣ ትጥንቀቐለይ፣ ትጥንቀቐለይ ኢኻ፣ ትጥንቀቐለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሑ ልዕለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሑ ልዕለይ። ልዕሊ ኣቦ ኣደ፣ ልዕሊ ሓዊ ሓብቲ፣ ቀረባ ኣፍቃሪ ኢየሱስ። ልዕሊ ኣቦ ኣደ፣ ልዕሊ ሓዊ ሓብቲ፣ ቀረባ ኣፍቃሪ ኢየሱስ። ኣፍቃሪ፣ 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 ፍሉይ ኣፍቃሪ፣ መመሊሱ ምቅር ፍቕርኻ፣ ኣብ ጽባሕ ሓድሽ ፍቕርኻ፣ መመሊሱ ምቅር ፍቕርኻ፣ ኣብ ጽባሕ ሓድሽ ፍቕርኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ። ሃሌሉያ። እስኪ ክብሪ ሃቦ፣ ክብሪ ሃቦ። ሃሌሉያ። እልልታ ንእግዚኣብሔር። ሃሌሉያ። እስኪ ጣቂት ንጎይታ ይኹን። ሃሌሉያ። ሎማዓንቲ በሉ። ሃሌሉያ። ሎሚ በሉ። ሃሌሉያ። ናይ እግዚኣብሔር በሉ። ኣብ ቤተይ በሉ። ኣብ ስራሐይ በሉ። ሓይሊ በሉ። ክግለጽ እዩ በሉ። ስልጣን በሉ። ክግለጽ እዩ በሉ። የማናይ ኢድኩም ሓፍ ኣብሉ። ሊካታካቶላ ባህታ ሳካታላ ፋዳ። ሎማዓንቲ ልክዕ በቲ ተምሃርናዮ እግዚኣብሔር ብዝሃበና ጸጋ ሎማዓንቲ ዝሓዝኩሞ ኣርእስቲ ሒዝኩም ክንጽሊ ኢና። ብኣዋጅ ድማ ዝፈርስ ክፈርስ እዩ። ሎማዓንቲ ወርሒ ጉንበት እግዚኣብሔር ናይ ዓወት ወርሒ ክገብራ እዩ። ኣዋርሕኩም ናይ ዓወት ኣዋርሕ ክኸውን እዩ። ሎማዓንቲ ካብዚ ወርሒ ዝኽፈት ኣሎ። ካብዚ ወርሒ እዚ ዝኽፈት ኣሎ። ካብዚ ወርሒ እዚ ዝፈሪ ኣሎ። ካብዚ ወርሒ እዚ ዝትስእ ኣሎ። ካብዚ ወርሒ ጀሚሩ ዝትስእ ኣሎ። ሎማዓንቲ ዝኽፈት ኣሎ። ሎማዓንቲ ዝኽፈት ኣሎ። ሎማዓንቲ ዝባረኽ ኣሎ። ሎማዓንቲ ዝልቀቕ ኣሎ። ዝልቀቕ ኣሎ። የማናይ ኢድኩም ሓፍ ኣብሉ። ሃሌሉያ። ጎይታ ለይቲ ሓደ ድምፂ ሂቡኒ። ሎማዓንቲ በዚ ጉንበት እዚ ንብዙሓት ክኸፍት እዩ እግዚኣብሔር። በረኸት ክኸፍት እዩ። ሎማዓንቲ ምስላጥ ክኸውን እዩ። ምስላጥ ክኸውን እዩ። ምስላጥ ክኸውን እዩ። ብስም የሱስ እውጅ ኣለኹ። ብስም የሱስ እውጅ ኣለኹ። ኣብ ቤትካ ምስላጥ ይኹን። ኣብ ሓዳርካ ምስላጥ ይኹን። ኣብ ስራሕካ ምስላጥ ይኹን። ኣብ ህይወትካ ምስላጥ ይኹን። በኢየሱስ ምስላጥ ይኹን። በረኸት ይለቐ፣ ሓይሊ ይለቐ፣ ፍረ ይለቐ፣ ብልጽግና ይለቐ፣ በረኸት ይለቐ። ዝኣምነ ኣሜን ይበል። ጥዕና ይለቐ፣ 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 ይለቐ። ራባባባባባባባባባባባባ ሻባባባባባባባባ ራባባባባባባባባ። ሎማዓንቲ ኣብ ቤትካ ዝልቀቕ ነገር ኣሎ። ሎማዓንቲ ዝልቀቕ ኣሎ። ሎማዓንቲ ዝልቀቕ ኣሎ። መለኮታዊ ዓለም ለቒቑ ኣሎ። ካብ ዝፋን ተለቒቑ ኣሎ። ካብ ንግስታዊ ቅብኣት ተለቒቑ ኣሎ። ዝኣምነ ኣሜን ይበል። ዝኣምነ ኣሜን ይበል። ላካቱታ ኣውጆ፣ ኣውጆ፣ ኣውጆ። የማናይ ኢድኩም ሕዝዎ፣ ብልሳናት ጸልዩ፣ ጸልዩ። ሻካ ነቲ ሓደ ሓውኹም ሒዝኮ። ራፓፓፓፓፓፓ ሻፓፓፓፓፓ። ሎሚ ኣዋጅ ኣሎ። ኣዋጅ ናይ በረኸት፣ ኣዋጅ ናይ ብርሃን፣ ኣዋጅ ናይ ህይወት፣ ኣዋጅ ናይ ብርሃን፣ ኣዋጅ ናይ ህይወት። ኣብ ቤትካ ይእቶ፣ ኣብ ቤትካ ይእቶ፣ ኣብ ቤትካ ይእቶ፣ ኣብ ነገርካ ይእቶ፣ ኣብ ስራሕካ ይእቶ። ጸሊ፣ ጸሊ ብልሳና፣ ጸሊ ብልሳና። ጸሊ፣ ጸሊ፣ ጸሊ። ንጉሳዊ ቅብኣትኩም ክግለጽ እዩ። ንጉሳዊ ቅብኣትካ ክግለጽ እዩ። ስልጣንካ ክግለጽ እዩ። ኣገልግሎትካ ክግለጽ እዩ። ስራሕካ ክግለጽ እዩ። ቤትካ ክልቀቕ እዩ። ጸልዩ፣ ጸልዩ፣ ጸልዩ። ራፓፓፓፓፓፓፓ ሻባፓፓፓፓፓ ሻባፓፓፓፓፓ ሻባፓፓፓፓ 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 ሻባፓፓፓ ሻባፓ ሻባፓ ራፓፓፓፓፓ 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 ራፓፓፓፓፓ። ይከፈት፣ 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 ይከፈት። ኣብ ነፍሲ ወከፍ ቤት፣ ኣብ ነፍሲ ወከፍ ስድራ ቤት ካብዚ ወርሒ ጀሚሩ መለኮታዊ ኣዋጅ እውጅ ኣለኹ። መለኮታዊ ኣዋጅ እውጅ ኣለኹ። ናይ ኣምላኽ ኣዋጅ እውጅ ኣለኹ። ካብ ላዕሊ እውጅ ኣለኹ። ኣብ ቤትካ ምኽፋት፣ ኣብ ሓዳርካ ምኽፋት፣ ኣብ ስራሕካ ምኽፋት፣ ኣብ ቤትካ ምኽፋት፣ ኣብ ቤትካ ምኽፋት፣ ኣብ ሓዳርካ ምኽፋት፣ ኣብ ስራሕካ ምኽፋት። ኢላ፣ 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 በኢየሱስ ስም ኢላ፣ ኢላ፣ በኢየሱስ ስም፣ ኢላ፣ በኢየሱስ ስም። ኣብ ስራሕካ ኢላ፣ ኣብ ቤትካ ኢላ። ጸሊ፣ ጸሊ፣ ጸሊ። ራፓፓፓፓፓፓ ራፓፓፓፓፓ ሻባባባ ኢላ ባንታ፣ ኢላ ባንታ፣ ሻባንታ፣ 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 ኢላ ባንታ ሲካታ፣ ሺካታ ላባንዳ፣ ኢላ ባንታ ሲካታ፣ ሻካቱ ላባንዳ፣ ኢላ ቤተ ሲካታ፣ ሪካታ፣ ኢላ ባንታ ሲካታ፣ ራፓፓፓፓፓ ሻፓፓፓፓ ሻፓፓፓፓ ሻፓፓፓፓ። ኢላ፣ ኢላ በሎ። ኣዝዞ፣ ኣዝዞ፣ ኣዝዞ። ኣብ ቤትካ ኢላ፣ ኣብ ስራሕካ ኢላ፣ በረኸት ኢላ፣ ዝተዓጽወ ይከፈት፣ ይከፈት። ጥዕና ኢላ፣ ሰላም ኢላ፣ ሰላም ኢላ፣ ጥዕና ኢላ፣ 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 ኢላ። ኣጆኹም፣ ኣውጆ፣ ኣውጆ። እዚ ወርሒ እዚ ክእዘዘካ እዩ። እዚ ወርሒ ዝሓተትኩሞ ክእዘዘኩም እዩ። ሎማዓንቲ፣ ሃሌሉያ፣ ንዓመታትኩም ዝቕጽል ምኽፋት ክኸውን እዩ። ብወርሒ ግንቦት ዝኣወጅናዮ፣ ሎማዓንቲ ዝኣወጅናዮ ኣብ ብዙሓት ክኽፈት እዩ። ኣብ ብዙሓት ክልቀቕ እዩ። ኣብ ብዙሓት ክኽፈት እዩ። ዝኣምን ኣሜን ይበል። ዝኣምን ኣሜን ይበል። Thank you, thank you, thank you። ጎይታ ተመስገን በልዎ፣ ተመስገን በልዎ፣ ተመስገን በልዎ፣ ተመስገን በልዎ፣ ተመስገን በልዎ፣ ተመስገን በልዎ። ኣብ ሸውዓተ ሰባት ድንገት ኣብዛ ሰዓት እዚ ካብዛ ወርሒ ጀሚሩ ድንገት በረኸት ክኽፈት እዩ። ድንገት ኣብ ሸውዓተ ሰባት ድንገት፣ ሃሌሉያ፣ ካብዚ ወርሒ ጀሚሩ ኣፍ ደገ ክኽፈተልካ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ሎሚ ክኽፈተልካ እዩ። ይከፈት በኢየሱስ ስም። ይከፈት በኢየሱስ ስም። ይከፈት በኢየሱስ ስም። ይከፈት በኢየሱስ ስም። ላፓካዳሳ ካታላባንዳ። ኣብ ቤታ ናይ ጥዕና ሃዋሁ ይከፈት፣ ይከፈት። ሰላም ይኹን ኣብ ቤታ፣ ዕረፍቲ ይኹን ኣብ ቤታ፣ ዕረፍቲ ይኹን፣ ሰላም ይኹን፣ በረኸት ይለቐ። ኣብ ወዳ ሰላም ይኹን፣ ሰላም ይኹን፣ ፈውሲ ይኹን፣ ፈውሲ ይኹን። ኣብ ሮቤል ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን። ኣብ ቤታን ኣብ ደቃን ፈውሲ ይኹን፣ ሰላም ይኹን። ራፓፓፓፓፓ፣ በረኸት ይለቐ። ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን። እስኪ ፈውሲ ይኹን በሉ። ፈውሲ ይኹን በሉ። የዳኩም ሓፍ ኣብሉ። ፈውሲ ይኹን በሉ። ፈውሲ ይኹን፣ ፈውሲ ይኹን። ራፓፓፓፓ ሲካ ኤላባንታ ሻፓፓፓፓፓ። ፈውሲ ይኹን። ኣብ ቤትካ ሰላም፣ ኣብ ቤትኪ ሰላም፣ ኣብ ሰብኣይኪ ሰላም። ሪፓፓፓፓፓ ሻካቶላ ባንዳ ራፓፓፓፓ። ሰላም ይኹን፣ ሰላም ይኹን፣ ፈውሲ ይኹን፣ ፈውሲ ይኹን። ካብዚ ወርሒ ጀሚሩ ብምሉእ ጥዕና፣ ብምሉእ ጥዕና። ሻካቶላ ባንዳ ሪፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ናይ እግዚኣብሔር ሰላም ይኹን፣ ናይ መንፈስ ቅዱስ ሰላም ይኹን፣ ናይ መንፈስ ቅዱስ ሰላም ይኹን። ሻካታላ ባንዳ ራፓፓ፣ ሕዛ፣ ሕዛ። ሻካቶላ ባኣቱ ጂደ። ሰላም ይኹን። ካብዚ ወርሒ ጀሚሩ ይከፈት፣ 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 ይከፈት። እሳት መንፈስ ቅዱስ ካብዚ ወርሒ ጀሚሩ ይከፈት፣ ይከፈት፣ በረኸት ይከፈት፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይከፈት በኢየሱስ ስም፣ ይከፈት በኢየሱስ ስም፣ ይከፈት በኢየሱስ ስም፣ ይከፈት በኢየሱስ ስም። ብሉእ ሓይሊ ይለቐቕ፣ ይለቐቕ በኢየሱስ ስም፣ ይከፈት በኢየሱስ ስም። ራፓፓፓፓፓ። ኣብ ቤትካ ካብዚ ወርሒ ጀሚሩ ይከፈት፣ ይከፈት፣ ይከፈት። ምሉእ ሓይሊ ይኹን፣ ምሉእ ጥዕና ይኹን፣ ምሉእ ሰላም ይኹን፣ ምሉእ ሰላም፣ ምሉእ ጥዕና። ራፓፓፓፓፓ። ሻፓንታ ሲካታ፣ ሻፓንታ ሲካታ፣ ሻፓንታ ሲካታ። ይከፈት ኣብ ህይወታ። ራፓፓፓ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ራፓፓፓ። ይከፈት፣ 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 ይከፈት። ካብዚ ወርሒ ጀሚሩ ይለቐቕ፣ ይለቐቕ፣ ይለቐቕ በኢየሱስ ስም። ካብዚ ወርሒ ጀሚሩ ይከፈት። ካብዚ ወርሒ ጀሚሩ ይከፈት፣ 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 ይከፈት። ካብዚ ወርሒ ጀሚሩ ይከፈት። ይለቐቕ፣ ይለቐቕ። በረኸት ይለቐቕ፣ ስራሕ ይለቐቕ፣ ጥዕና ይለቐቕ፣ ብኹሉ መጻኢኻ ይለቐቕ፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። በረኸት ይለቐቕ፣ በረኸት ይለቐቕ። ኣብ ህይወታ ሓድሽ ነገር ይለቐቕ፣ ይለቐቕ በኢየሱስ ስም። ራፓፓፓፓፓ ሻካታ ላፓንዳ ኤላባንታ። ይለቐቕ፣ ይለቐቕ በኢየሱስ ስም። እሳት መንፈስ ቅዱስ፣ እሳት በኢየሱስ ስም፣ ይለቐቕ በኢየሱስ ስም። ሎሚ ካብዚ ወርሒ በሉ፣ ካብዚ ወርሒ ጀሚሩ በሉ፣ ብምልኣት ምልቃቕ ኮይኑ ኣሎ፣ ምልቃቕ ኮይኑ ኣሎ በሉ፣ ምልቃቕ ኮይኑ ኣሎ በሉ። ኣውጁ በኢየሱስ ስም፣ ኣውጅ በኢየሱስ ስም፣ በኢየሱስ ስም በሉ። ኣብ መለኮት በሉ፣ ኣብቲ ናይ እግዚኣብሔር ስፍራ ሎማዓንቲ በሉ፣ ኣብ በረኸተይ፣ ኣብ ጥዕናይ፣ ኣብ ንዓይ ዝምልከት ሎማዓንቲ በሉ፣ ኣዋጅ ወፂኡ ኣሎ፣ ኣዋጅ ወፂኡ ኣሎ፣ ኣዋጅ ወፂኡ ኣሎ። ምስላጥ ኮይኑ ኣሎ፣ ምንቅስቓስ ኮይኑ ኣሎ፣ ምንቅስቓስ ኮይኑ ኣሎ፣ ምንቅስቓስ ኮይኑ ኣሎ። ኣዋጅ ይለቐቕ፣ መለኮታዊ ኣዋጅ በረኸት ይለቐቕ ኣብ ህይወታ፣ መጻኢያ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ካብዚ ወርሒ ጀሚሩ ይለቐቕ፣ መጻኢያ ይለቐቕ። ራፓፓፓፓፓ። ይለቐቕ መጻኢያ፣ ይለቐቕ ካብዚ ወርሒ እዚ፣ ካብዚ ወርሒ እዚ ይለቐቕ፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ሕዞም፣ ሕዞም። ራፋፋፋፋፋፋ። ሪካ ታካ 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 ታ። ሎማዓንቲ እዚ ኣዋጅ እዚ ውሰድዎ። ኣብ ብዙሓት ሰማያዊ ምልቃቕ ክኸውን እዩ። ምልቃቕ ይኹን፣ ምልቃቕ ይኹን፣ ምልቃቕ ይኹን፣ ምልቃቕ ይኹን። ይለቐቕ። ብሙልኣት መጻኢያ ይለቐቕ፣ መጻኢኦም ይለቐቕ፣ ይለቐቕ በኢየሱስ ስም። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ይለቐቕ፣ ይለቐቕ፣ ይለቐቕ። ራፋፋፋፋፋ። ይለቐቕ በኢየሱስ ስም። ይለቐቕ መጻኢኦም። በረኸቶም ካብዚ ወርሒ እዚ፣ መጻኢኦም ኣብዚ ወርሒ እዚ ከምታ ኣብ ሰማይ ይለቐቕ፣ ከምታ ኣብ ሰማይ ይለቐቕ፣ ከምታ ኣብ ሰማይ ይለቐቕ። ይለቐቕ በኢየሱስ ስም። ኤላ ቫንታ፣ ካብ ቤታ ናይ ሓዘን መንፈስ ይለቐቕ፣ ካብ ቤታ ናይ ሓዘን መንፈስ ይለቐቕ፣ ይለቐቕ በኢየሱስ ስም። ቤታ ሰላም ይኹን፣ ዕረፍቲ ይኹን፣ ዕረፍቲ ይኹን። እሳት መንፈስ ቅዱስ፣ እሳት መንፈስ ቅዱስ። ራፓፓፓፓፓፓፓፓ፣ ሳፓፓፓፓፓ፣ ሪካታካታ። ሁሉ በኢየሱስ ስም ይከፈት፣ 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 ይከፈት። ይለቐቕ፣ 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 ይለቐቕ። እሳት መንፈስ ቅዱስ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ፣ ይከፈት። ካብዚ ወርሒ ጀሚሩ ሓድሽ ነገር ይከፈት፣ ሓድሽ ነገር ይከፈት፣ ሓድሽ ነገር ይከፈት፣ ሓድሽ ነገር ይከፈት፣ ይከፈት በኢየሱስ ስም፣ ይከፈት በኢየሱስ ስም፣ ይከፈት በኢየሱስ ስም፣ ይከፈት በኢየሱስ ስም። ሓድሽ ናይ እግዚኣብሔር ክብሪ ይለቐቕ፣ ይለቐቕ፣ ይለቐቕ በኢየሱስ ስም። ሕዝዋ ራፋፋፋፋፋ። ብምልኣት ጥዕና ይለቐቕ፣ ፈውሳ ይለቐቕ፣ ህይወታ ብምልኣት ራፋፋፋፋፋ፣ ሻፋፋፋፋፋ፣ ሪፋፋፋፋ ይለቐቕ በኢየሱስ ስም። ይለቐቕ በኢየሱስ ስም። ስርሑ ይለቐቕ፣ በረኸቱ ይለቐቕ፣ በረኸቱ ይለቐቕ፣ በረኸት ኣብ ቤቱ ይለቐቕ፣ ይለቐቕ በኢየሱስ ስም። ስርሑ ይለቐቕ፣ በረኸት ይለቐቕ። ኣዋጅ የውፅእ ኣለኹ፣ መለኮታዊ ኣዋጅ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ራፋፋፋፋፋ። እሳት መንፈስ ቅዱስ ካብዚ ወርሒ ጀሚሩ ይለቐቕ፣ ይለቐቕ፣ ይለቐቕ በኢየሱስ ስም። ካብዚ ወርሒ ጀሚሩ ይለቐቕ። ሓድሽ ነገር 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 ይለቐቕ። እሳት መንፈስ ቅዱስ፣ እሳት መንፈስ ቅዱስ ይለቐቕ፣ ይለቐቕ፣ ይለቐቕ። ናይ እግዚኣብሔር ሓይሊ ይለቐቕ። ናይ እግዚኣብሔር ሓይሊ ይለቐቕ። ናይ እግዚኣብሔር ሓይሊ ይለቐቕ። ናይ እግዚኣብሔር በረኸት ይለቐቕ። ኣብ ህይወቱ ይለቐቕ። ኣብ ህይወቱ ይለቐቕ። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ኣብ ስርሑ ይለቐቕ። ኣብ በረኸቱ ይለቐቕ። ብምልኣት ይለቐቕ። ይለቐቕ በኢየሱስ ስም። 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 ራፓፓፓፓ። ይለቐቕ በኢየሱስ ስም። ካብዚ ሰዓት ጀሚሩ ከምቲ ኣብ ሰማይ ኣብ ህይወቱ ይለቐቕ። ከምቲ ኣብ ሰማይ ኣብ ህይወቱ ይለቐቕ። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ራፓፓፓፓ። ይለቐቕ በኢየሱስ ስም። ይለቐቕ በኢየሱስ ስም። ራፓፓፓፓ። ሳካታላባንዳ። እስኪ ይለቐቕ በሉ። ይለቐቕ በሉ። ይለቐቕ በሉ። ይለቐቕ በሉ። በኢየሱስ ስም። ከምታ ኣብ ሰማይ ኣብ ምድሪ ኣብ ህይወትካ፣ ኣብ ህይወትካ ይለቐቕ። ኣብ ህይወትካ ይለቐቕ። ከምታ ኣብ ሰማይ፣ ከምታ ኣብ መለኮታዊ ዓለም ይለቐቕ በኢየሱስ ስም። ይለቐቕ በኢየሱስ ስም። ከምታ ኣብ መለኮታዊ ዓለም ይለቐቕ፣ ይለቐቕ፣ ይለቐቕ። ራፓንታ በኢየሱስ ስም። ሎማዓንቲ ብምልኣት ምልቃቕ ይኹን። ብምልኣት ምልቃቕ ይኹን። ብምልኣት ምልቃቕ ይኹን። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። የማናይ ኢድኩም ሓፍ ኣብሉ። ኣዋጅ ቀሊል ከይመስለኩም። ብዙሓት ብእምነት ዝኣወጅናዮ ሎማዓንቲ ኣብ ብዙሓት ተለቒቑ ኣሎ። ኣብ ብዙሓት በረኸት ተለቒቑ ኣሎ። ኣብ ብዙሓት ጥዕና ተለቒቑ ኣሎ። ኣብ ብዙሓት ስራሕ ተለቒቑ ኣሎ። ሎማዓንቲ ተለቒቑ ኣሎ። ንጉሳዊ ስልጣን ወፂኡ ኣሎ። መንግስታዊ ስልጣን ወፂኡ ኣሎ። ንጉሳዊ ስልጣን ወፂኡ ኣሎ። ሎሚ ወፂኡ ኣሎ። መለኮታዊ ዓለም ኣዊጁ ኣሎ። ኣብ ልዕለኻ ኣዊጁ ኣሎ። ኣብ ስድራኻ ኣዊጁ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ኣብ ቤተይ ይበሉ። ስራሕ ጸልማት በሉ። ኣይሰርሕን እዩ በሉ። ኣይሰርሕን እዩ። ኣይሰርሕን እዩ። ኣይሰርሕን እዩ። ኣይሰርሕን እዩ። ኣይሰርሕን እዩ። ካብዚ ሰዓት ጀሚረ በሉ። ብንጉሳዊ ስልጣን ከምታ ኣብ ሰማይ በሎ፣ ኣብ ምድሪ በሎ፣ ብምልኣት በሎ፣ ክመላለስ እየ፣ ክመላለስ እየ። በረኸተይ በሎ፣ ተለቒቑ እዩ በሎ፣ ተለቒቑ እዩ በሎ። ዕልልታ ንእግዚኣብሔር ይኹን። ሃሌሉያ። ሎሚ ኣብ ብዙሓት ምልቃቕ ኮይኑ ኣሎ። ኣብ ብዙሓት ምልቃቕ ኮይኑ ኣሎ። ዝኣመነ ኣሜን ይበል። ከም ዝኣመነ እስከ ኣሜን በሉ። ኣሜን በሉ። ኣሜን በሉ። ሎማዓንቲ ዝወሰደ ተልዩ ክብሪ ንእግዚኣብሔር ይኹን። እስከ ጣቕዒት፣ ዕልልታ፣ ጣቕዒት፣ ዕልልታ፣ ጣቕዒት። እግዚኣብሔር ይባረኽ። ሎማዓንቲ ኣብ ቤትካ በረኸት ተኸፊቱ ኣሎ። ዝተዓጽዉ መዓጹ ተኸፊቶም ኣለዉ። ደው ዘብለካ ተንቀሳቒሱ ኣሎ። ተንቀሳቒሱ ኣሎ። ካብዚ ወርሒ እዚ ተኸፊቱ ኣሎ። ካብዚ ወርሒ እዚ ተንቀሳቒሱ ኣሎ። ካብዚ ወርሒ እዚ ተንቀሳቒሱ ኣሎ። እስከ ዕልልታ ንጎይታ ክብሪ። ሃሌሉያ። ዕልልታ፣ ዕልልታ ንእግዚኣብሔር። የማን ኢድኩም ሓፍ ኣብሉ። ወርሒ ግንቦት በሉ። ካብ ወርሒ ግንቦት በሉ። ካብዚ ኣትየ ዘለኹ ወርሒ ጀሚሩ በሉ። ምስላጥ ኮይኑ ኣሎ። ምንቅስቓስ ኮይኑ ኣሎ። ምስላጥ ኮይኑ ኣሎ። ምንቅስቓስ ኮይኑ ኣሎ። ኣብቲ እተዋህበኒ ቦታ ሎማዓንቲ በሉ። በቲ እተዋህበኒ ቦታ፣ በቲ ስፍራይ፣ ኣብ ስርሐይ፣ ኣብ ጥዕናይ፣ ኣብ በረኸተይ ምስላጥ ኮይኑ ኣሎ። ምስላጥ ኮይኑ ኣሎ። ተኸፊቱ ኣሎ በሉ። ተኸፊቱ ኣሎ በሉ። ዝኣመነ ተልዩ ክብሪ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጎይታ ይባረኽ። ነጣኹም ዘሎ እስኻ በልዎ። ተባሪኽካ ኢኻ። ካብዚ ወርሒ ጀሚርካ ኣብ ቅድመኻ ዝወፅእ ናይ እግዚኣብሔር መንፈስ እዩ። መላእኽቲ እግዚኣብሔር ዘስልጡ፣ ዘፈጽሙ ተለቒቖም እዮም። እግዚኣብሔር ከኣ ነዚ ዝወፀ ቃል ከስልጦ እዩ። ክተግሃሉ እዩ በልዎ። ክተግሃሉ እዩ በልዎ። እስኪ ክብሪ ምጽኡ ንእግዚኣብሔር። ሃሌሉያ። እስኻ ኣይትጨነቕ በልዎ። ኣይትሸበር በልዎ። ሕጂ ዝወፀ ድሮ እግዚኣብሔር መላእኽቱ ለቒቑ ኣብ ምስላጥ እዩ ዝርከብ ዘሎ። እግዚኣብሔር ሓሊፉ ኣብ ስራሕ እዩ ዝርከብ ዘሎ። ኣብ ቤትካ ተኣኪቡ ክመጽእ እዩ። ኣብ ስራሕካ ለውጢ ክመጽእ እዩ። ኣብ ስድራ ቤትካ ምሉእ ጥዕና፣ ኣብ ቤትካ ምሉእ በረኸት። ሎማዓንቲ በሉ፣ ብምልኣት በሉ፣ ተፈጸመ በሉ፣ ተፈጸመ በሉ፣ ተፈጸመ በሉ፣ ተፈጸመ በሉ፣ ተፈጸመ፣ ተፈጸመ። ዕልልታ፣ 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 ዕልልታ። ሻካታላ ፓንዳ። እስኪ ናይ መወዳእታ ሽብሸባ ዘለዎ። ሽብሸባ። ሕቖና ስብር ኣቢልና ናይ መወዳእታ። ናተይ ኣምላኽ፣ ኣምላኽ ሓቂ፣ ጎይታ ነገስታት ንጉስ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ። ናተይ ኣምላኽ፣ ኣምላኽ ሓቂ፣ ጎይታ ነገስታት፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ፣ ኣምላኽ ኣማልኽቲ። ኣምላኸይ ሓለፋ ካብቶም ኣማልኽቲ፣ ዓብዪ እምብዛ ካብቶም ዓበይቲ። ምሰናይ ኣምላኽከ ከወዳድሮ? ኣረ መን እዩ፣ መን ኣሎ ንዑ ዝመስሎ፣ ንዑ ዝመስሎ፣ ንዑ ዝመስሎ፣ ንዑ ዝመስሎ? ኣምላኸይ ሓለፋ ካብቶም ኣማልኽቲ፣ ዓብዪ እምብዛ ካብቶም ዓበይቲ። ምሰናይ ኣምላኽከ ከወዳድሮ? ኣረ መን እዩ፣ መን ኣሎ ንዑ ዝመስሎ፣ ንዑ ዝመስሎ፣ ንዑ ዝመስሎ፣ ንዑ ዝመስሎ? ኣጋንንቲ ይንቅጥቀጡልካ፣ የለን ከማኻ። ሰይጣን ባዕሉ ይንቅጥቀጠልካ፣ የለን ከማኻ። ፍጥረት ኩሉ ይንቅጥቀጠልካ፣ የለን ከማኻ። ኢየሱስ፣ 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 ኢየሱስ። ኣሰር ኣሰርካ ዓይነይ ኣይበትኮ፣ ምሳይ ዘሎ ካብኦም ይዓቢ። ኣባይ ዘሎ ካብኦም ይዓቢ። ኣባይ ዘሎ ካብኦም ይዓቢ። ምሳይ ዘሎ ካብኦም ይዓቢ። ምሳይ ዘሎ ካብኦም ይዓቢ። ሰበቲኹ እዩ እቲ መፈንጠራ፣ ነፍሰይ ሃዲማ ኣምሊጣ ወፂኣ እያ። ሰበቲኹ እዩ እቲ መፈንጠራ፣ ነፍሰይ ሃዲማ ኣምሊጣ ወፂኣ እያ። ኣምሊጣ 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 እያ። ሃሌሉያ። ስም እግዚኣብሔር ብሩኽ ይኹን። ኣሜን። ኢየሱስ ክርስቶስ ጎይታን ኣምላኽን። እስኪ ደጊምኩም ንጎይታ ክብሪ ሃብዎ። ሃሌሉያ። ስም ኣምላኽና ብሩኽ ይኹን። ፕሮግራም ክንውድእ ኢና። ቅድሚኡ ግን ገለ ሓበሬታ ኣለኒ። ጽባሕ ሶኒ ማለት እዩ፣ እቲ ጀሚርናዮ ዝነበርና ናይ ሆም ኔትወርክ፣ ናይ ገዛ ገዛ ሆም ሴል ክቕጽል ስለ ዝኾነ፣ ጽባሕ ኣብቲ ዝተመደብኩምሉ መምስ መራሕትኹም ኮንታክት ግበሩ። ጽባሕ ክጅምር ማለት እዩ። ሰዓት 3 ጽባሕ ኣብቲ ትራኸብሉ ቦታ ምስ መራሕትኹም ኮንታክት ግበሩ ማለት እዩ። ምኽንያቱ ጾምን ጸሎትን የለን ጽባሕ። ሰሉስ ግን ጾምን ጸሎትን ቀጻሊ ስለ ዝኾነ ሰዓት 9 ኣብዚ ቦታ ንራኸብ ማለት እዩ። ክብሪ ንእግዚኣብሔር ይኹን። ስለዚ ሎማዓንቲ ኣጋይሽ ዝመጻኹም እስኪ ሓንሳእ ኢድኩም ክርእየኩም። ንመጀመርያ ግዜ ናብ ሕብረትና ዝመጻኹም እንድሕር ኣለኹም፣ መጀመርታ እዋን ዝመጻኹም ሓንሳእ ኢድኩም ኣብ ዘለኹም ሓፍ ኣብሉ ክርእየኩም። ክብሪ ንእግዚኣብሔር ይኹን። እስኪ ጣቕዒት ዕልልታ ንኣምላኽና። ሃሌሉያ። ስም እግዚኣብሔር ኣምላኽ ብሩኽ ይኹን። ናይ ኮሌጅ ክራይስት ላይፍ ራብዓይ ዙር ምዝገባ ቀጻሊ ስለ ዘሎ፣ ንዝተወሰነ ግዜ ዘሎ እቲ ምዝገባ፣ ምናልባት ደይተመዝገብኩም ድሕር ኣለኹም ኣብ ማእከል፣ ሎማዓንቲ ናብ ኣገልጋሊ ጳውሎስ መጺኹም ተመዝገቡ ኢኹም፣ ክጅምር ስለ ዝኾነ። ስለዚ ዘይተመዝገብኩም ድሕር ኣለኹም ስጋዕ ሎማዓንቲ፣ ሎሚ ተመዝገቡ ኢኹም። ካልእ ዝኾነ ዓይነት ኣገልግሎት ኣብዚ ማሕበር ጉስነት እትደልዩ ኣብ ደገ ኣገልጋሊ ሮቤል ኣለኩም፣ ክትረኽብዎ ትኽእሉ ኢኹም። ኣመስጊንና ክንውድእ ኢና። ዘላለማዊ እግዚኣብሔር ክብሪ ንህበካ ኣሎና። ብስም የሱስ ክርስቶስ ኩሉ ምስጋና ንዓኻ ይኹን። እግዚኣብሔር ኣቦ፣ ስለ ዝወዓለ ኩሉ ስርዓት፣ ኩሉ ቃል እግዚኣብሔር ነመስግነካ ኣለና። በቲ ቅዱስ ወድኻ ብስም የሱስ ኣሜን። ብሩኻት ኢኹም፣ ንሓድሕድኩም ሰላም ተባሃሉ።